ኣንታ ሽምብረይ ነቲ ጥፍኣትካ ክንደይ ተባሕረይ ሰሰንካ ደኣ ሰሰንካ ደኣ ሰሰንካ ደኣ ሰሰንካ ደኣ። በዚሕኩም ሃይከላት ሰዊትኩም ሒለላት ኣይከኣልን ከቶ ብውሑድ ቁጽሪ ኣይተስዒሩ ዘራይ ተመጸ ሓገዙ ጸይሩ ህዝቢ ኤሪትራ ንኹሉ ኣሕቢሩ። ብውሑድ ቁጽሪ ሓጅ ተስዒሩ ዘራይ ተመጸ ሓገዙ ጸይሩ ህዝቢ ኤሪትራ ንኹሉ ኣሕቢሩ። ህዝቢ ኤሪትራ ኣጆኻ ሓለፋ ኣለዎ ዋሕድኻ። በቲ ጽንዓትካ ተሓበን ኤርትራውነት ተኸደን። ጽላል ሃገሩ ሃገሩ ሓቂ ምስጢሩ ሃገሩ ሓደ መሰሉ ሃገሩ ሕውነት ሱሩ። In Eritrea. Fano Rock Bahir Dar City conflict broke out on Thursday 29. ሻዕብያ Prison for riots at an Eritrea event in Stuttgart after riots. And it proved effective. And we have seen ዝሓሰረ ዘሕፍር መንነት ኮይኑ እንተሎ እዩ። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ሰናይ ክትኮኑ ናይ ወትሪ ምንዮተይ እዩ። ሎሚ ንሪኦ ኣርስቲ ስፍሕ ዝበለ ኣርስታት እየ ክሽፍን ክፍትን። ጉዳይ ናይ ኢትዮጵያ፣ ውሽጣዊ ኩነታት ናይ ኢትዮጵያ ናበይ ገጹ ይኸይድ ኣሎ፣ ብፍላይ ኣብ ክልል ኣምሓራ ሓደሽቲ ምዕባለታት ኣለዉ፣ ንዑ ክንርኢ ኢና። ኣብ ልዕሊ ኤርትራ ዝተሃንደሰን ዝህንደስ ዘሎን ክንርኢ ኢና። ቅድሚ ሕጂ ዘጋጠመ ካብኡ እንታይ ንምሃር፣ ሕጂ ኸ ብሽም ሰብኣዊ መሰላት እንታይ ይግበር ኣሎ ክንርኢ ኢና። እዛ ኩላ ዳስ ኤርትራ ተፍርስ ዝነበረት እንታይ ኣጋጢምዋ ኣሎ፣ ብሕጂ ኸ እንታይ ከጋጥማ እዩ? ካብ ሽቱትጋርት ጀርመን ዝመጸ ጸብጻብ ኣለና፣ ንዑ ክንርኢ ኢና። ኣነ እውን ኣብ ዝሓለፈ ጉዕዞይ ብዛዕባ ተቃዋሚ ከለኹ ዝገበርኩዎን ዝብሎ ዝነበርኩን ብዛዕባ እውን ትዕዝብቲ ናተይ ክህብ እየ። ንዑ ከም ታሽሙ ይጥቀሙሉ ስለ ዘለዉ ንዑ መልሲ ክንህብ ኢና። ስለዚ ሰፊሕ ዝኾነ ርእይቶ ዘለዎ ሓሳባት ዘለዎ ነጥብታት ኢና ክንርኢ። መጀመርያ let's start what's going on in our neighboring country። ኣብ ጎረቤትና እንታይ ይጋጥም ኣሎ? ላይክ ምግባር፣ ሰፖርት ምግባር ናይዚ ቻነል ናባኹም ይገድፎ። 250,000 ሳብስክራይበርስ ሃሪምና ኣለና። Thank you so much, thank you so much። ነዚ ቻነል ዝተዕብይዎ ዘለኹም፣ ትድግፍዎ ዘለኹም ካብ ልቢ ነመስግነኩም። Let's start now። በዚ ናይ ፋኖ ኣብ ባህር ዳር ገይርዎ ዘሎ ክንጅምር ኢና። ብኩሉ መንገዲ ድማ ክንሪኦ ኢና። እዚ ኣዝዩ ዓቢ ምዕባለ ስለ ዝኾነ። Unrest engulfs Amhara's capital as clashes between security forces and Fano Rock Bahir Dar City conflict broke out on Thursday, 29 February 2024, in Bahir Dar City, the capital of the Amhara region, involving government security forces and the non-state militia. According to residents who spoke with Addis Standard, gunfire first started to be heard Thursday evening in areas locally known as Abay Mado and Kebele 14. So ፋኖ ካብዚኣ ቪድዮ ዝገብረላ ዘለኹ ሓያለ ሰዓታት ኣቐዲሙ ኣብ ክሊ ከባቢ ናይ ባህር ዳር ርእሲ ከተማ ናይ ክልል ኣምሓራ መጥቃዕቲ ብምፍጻም ናብቲ ከተማ ኣትዩ ክኣትዩ ኣብ ከባቢ ኣሎ ዝብል ዝተፈላለየ ዝተፈራረቐ ሓበሬታ ይወፅእ ኣሎ። ሓንቲ ነገር ግን for clear፣ ካብ ሰራዊት ናይ ኢትዮጵያ፣ ካብቲ ፈደራላዊ ሰራዊት ዝበሃል ማለት እዩ፣ ሓያለ ወገናት መራሕቲ ሰራዊት ካብኡ እናወፁ ናብቲ ፋኖ ዝበሃል ይፅንበሩ ስለ ዘለዉ መሊሱ እናሓየለ ይኸይድ ኣሎ። እዚ ድማ ሓደ ነገር እዩ ዘተንበሃልካ። እቲ ውግእ ኣንጻር ህዝቢ ስለ ዝኾነ፣ ህዝቢ ድማ ኩሉ ግዜ ኣብ መወዳእታ እቲ ወተሃደር ናይቲ መንግስቲ ዘሎ ምስቲ ህዝቢ እዩ ክውግን። ነዚ ድማ ነቲ ዳይናሚክስ ወይ ከዓ ነቲ ኣሰላልፋ ናይቲ ሓይሊ ምንቅስቃሳት ለውጢ ክገብር እዩ። ካልኣይቲ ሰለስተ ሪፖርት ኣለዋና ኣብዚ፣ because there is so much information coming about this topic። እስከ ነዚኣ ንርአ፣ ክልቴና ተሓሒዝና ክንርእየን ኢና። ኃይሎች ወደ አማራ ክልል ርዕሰ መዲና ባህር ዳር መግባታቸው ተሰማም። በከተማ ውስጥ ከባድ ውጊያ እየተደረገም ይገኛል። ይህ በእንዲህ እንዳለ የመንግስት ኃይሎች አርሶ አደሮችን መንገድ ላይ አውጥተው ገድለዋል ሲሉ ነዋሪዎች ተናግረዋል። ባለፉት ተከታታይ ቀናት በአማራ ክልል በተለይም በጎጃም ቀጠናም ባህር ዳር አቅራቢያ ድረስ ባሉ ስፍራዎች ከባድ የሚባሉ ውጊያዎች ሲደረጉ ሰንብተዋል። ትናንትና ከትናንት በስቲያ ደግሞ በደቡብ ጎንደር የባህር ዳር አዋሳኝ ስፍራዎች ድረስ ጥቃቶች ተከፍተው የፋኖ ኃይሎች ለባህር ዳር ቅርበት ባላቸው እንደ ሐሙሲት፣ አንበሳሜና ወረታ ባሉ So what do we see here? እቲ ኩነታት ናይ ኢትዮጵያ ናብ ዝለዓለ ደረጃ ደይቡ ከም ዘሎ፣ ኣብይ ኣሕመድ ካብ ኬንያ ቀንዩ ንታንዛንያ ናይ ስራሕ ምብፃሕ ገይሩ ኣሎ። ክሳብ ክንደይ ተፈራሪቑ ልቡ ይህሉ ኸውን እየ ዝብል ኣነ። ብፍላይ ናብ ደቡብ ወገን ናይ ኣፍሪቃ ይኸይድ ብምህላው ኣሰር ናይ መንግስቱ ዝስዕብ ዘሎ ኮይኑ የድምፅ እቲ ኩነታት ክትሪኦ ከለኻ። Of course ኣብ 1990 ኤርትራ፣ 91 ኤርትራ፣ ሰራዊት ናይ ኤርትራ ከምኡ ድማ እቲ ናይ ህወሓት ንኣዲስ ኣበባ ክኸይድ ከሎ ከመይ ነይሩ እቲ ኩነታት፣ እንታይ ይዝረብ ነይሩ፣ እንታይ ይውረ ነይሩ ዝፈልጦ የብለይን። እዚ ግን እቲ ምዕባለታት ኣብ ኣምሓራ፣ ክልል ኣምሓራ ዝግበር ዘሎ ናይ ፋኖ መጥቃዕቲ እናሓየለ ይመፅእ ኣሎ። ከም መርኣያ ናቱ ነዚ ራእይ ንኣብነት ታትሩት አመራሮች አሉ። ከነኚህ አምናም ወለጋ ላይ ቶሌ ግንቢ ላይ የተጨፈጨፉት ሙስሊሞች እዛ ጋር ነበሩ። የተደረገው ኢትዮጵያ ውስጥ የሚደረገው ስራ ትክክለኛ አይደለም። ከኔ በላይ መከላከያ ሰራዊት የሚወድ የለም። መከላከያ ሰራዊት ግን በአንድ ፓርቲ ብቻ ስለሚመራ ትክክለኛ ስላልሆነ ካብቲ ናይ ፈደራላዊ ሰራዊት ካብ ዝተፈላለየ ሓይልታት ገሊኦም መራሕቲ፣ ገሊኦም ኣዘዝቲ፣ ገሊኦም ወታደራት፣ ገሊኦም ኮማንዶ ካብቲ ፈደራላዊ ውትድርና ምስ ዕጥቆምን ገሊኦም ብግሩፕ ገሊኦም ብግሊ ናብቲ ፋኖ ይፅንበሩ ኣለዉ። ኢዶም ይህብሎ የለዉ፣ ኢዶም ይህብለዉ። ኣብ ዝሓለፈ ቪድዮ ብጌጋ ኢዶም ዝሃብ ኢለ ነይረ። ኢዶም ኣይኮኑን ዝህቡ ዘለዉ። ካብቲ ፈደራላዊ ሰራዊት ወፂኦም ምስ ፋኖ እዮም ዝስለፉ ዘለዉ። እዚ ከዓ ነቲ ሚዛን ናይ ሓይሊ ሓደ ዕጡቕ ወተሃደራት እዮም እዚኣቶም፣ ሰራዊት እዮም። ነቲ ውሽጣዊ ኩነታት ናይ ሰራዊት ናይ ኣቢ ዝፈልጥዎ እዮም ፅቡቅ ገይሮም። ካልኣይ ድማ ፕሮፌሽናል ወተሃደራት ስለ ዝኾኑ ቀደም ከም ፕሮፌሽናል ኮይኖም ወይ ከዓ ደሞዝተኛ ወተሃደር ኮይኖም ይሰርሑ ነይሮም። ሕጂ ግን ብጥርሑ ንሃገሮምን ንህዝቦምን እዮም ክሰርሑ። ስለዚ ፍልልይ ኣሎ። ደርጊ እኮ ሓያል ሰራዊት ነይርዎ እዩ። ብዙሕ ዝሰልጠነ ገለመለ ብቻይና፣ ኖ፣ ብራሻ፣ ብኮርያ፣ ብጀርመን፣ ብኩባ፣ you name it፣ መመፂኦም እኮ የሰልጥኖም። ብእስራኤል ዝስልጥኑ እኮ መዓት ነይሮሞም እዮም። ብቅዓት ኣይኮነን ፀገሞም ነይሩ፣ ሞራል እዩ ፀገሞም ነይሩ። ንምንታይ? ዕላማኦም ንፁር ስለ ዘይኮነ። ኣብ ሰሜን ከይዶም ዘይፈልጥዎ ዓዲ፣ ዘይፈልጥዎ ህዝቢ፣ ዘይፈትዎም ህዝቢ፣ ዘይፈትዎም መሬት ኣብኡ ከይዶም ዋግኡ ስለ ዝነበሩ እዩ ውድቀት ዘጋጥሞም ነይሩ። ተመሳሳሊ ሕጂ ድማ ነፍሲ ወከፍ እቲ ክፋል ናይ ኣምሓራ እቲ ህዝቢ ይፀልኦም ኣይደልዮምኒ፣ እቲ ኣካይዶም ዝኾነ ወገን ድማ ኣንፃሮም እዩ ዝኸይድ። ስለዚ እቶም ወተሃደራት ብፍላይ ተወላዶ ናይ ክልል ኣምሓራ ዝኾኑ እዚ ሎጂክ እዩ። ንዑ ገዲፎም ምስ ህዝቦም፣ ንህዝቦም ንምክልኻል ንረብሓ ናይ ህዝቦም ዝቃለስ ዘሎ ምስኦም ክፅንበሩ። እዚ ምፅንባር እዚ ድማ ተመክሮ ናይ ውግእ ዘሎ ወይ ወታደራዊ ሓይሊ ዝፈልጥ፣ ብረት ዝፈልጥ፣ ዕጥቂ ዝፈልጥ፣ ልዕሊ ኩሉ ድማ ነቲ ሰራዊት ናይ ኣቢ ፅቡቅ ገይሩ ዝፈልጦ ስለ ዝኣትዎም ዘሎ ነቲ ሓይሊ ሚዛን ናይቲ ውግናት ከሐይሎ እዩ። በንፃሩ ድማ ውድቀት ናይ ኣቢ ከቀላጥፍ ዝኽእል እዩ። እዚ ድማ እቲ ኩነታት ከመይ ይኸይድ ከም ዘሎ ብዙሕ ሰራዊት ይእቱ ውፅኢት ዝሰኣነሉ ኩነታት ድማ እዩ። ይህን ስርዓት አገራችን ኢትዮጵያ ጠልተን አይደለም ስንነሳ፣ ይህን ስርዓት ለማስወገድ ሌት ከቀን እሰራለሁ፣ ነገም አንገቴን እሰጣለሁ። ጨርሻለሁ። አመሰግናለሁ። እሺ፣ የምንጃር ሸንኮራ ወረዳ So ከም ትሪእዎ ዘለኹም ብተደጋጋሚ እቲ ህዝቢ ኣብ ጎኒ እቲ ፈደራላዊ መንግስቲ እናተሰለፈ ዝገብሮ ዘሎ ንቐፅል ነዚኣ አካባቢዎች መግባታቸው ይታወቃል። ዛሬ ንጋት ጀምሮ ደግሞ የፋኖ ኃይሎች በሶስት አቅጣጫዎች ወደ ክልሉ ርዕሰ መዲና ባህር ዳር መግባታቸው ነው የተነገረው። እንደ ምንጮቹ ከሆነ የጎጃም አካባቢ የፋኖ ኃይሎች በተለይም በቀበሌ 14 እና 11 በሚባሉ ሁለት አቅጣጫዎች የገቡ ሲሆን ከደቡብ ጎንደር አቅጣጫ በኩል የመጡ ፋኖ ኃይሎች ደግሞ በዘንዘልማ በኩል ነው የገቡት። የመከላከያ ሰራዊቱ ባለፉት So what we see here፣ ኢትዮጵያ ከም ሃገር ንክትቅፅል ሓደ ዓብዪ ለውጢ ከጋጥም ከም ዘለዎ፣ እዚ ፋኖ ዝኸዶ ዘሎ ነታ ኢትዮጵያ ኣፈራሪሱ ፋሕፋሕ ከብላ እዩ። ናብኡ ዘእንፍት ረቋሒታት ንርኢ ኣለና ኢና። ግን ፋኖ ኣብዚ ግዜ እዚ ንኣዲስ ኣበባ ክግምጥሎ በቂዑ ኣሎ ክንብል ኣይንኽእልን ኢና። ካልእ ኣርእስቲ እዩ። እቲ ዘሎ ኩነታት ግን፣ እቲ ኣቢ ዝኽተሎ ዘሎ ኩነታት ግን መፍትሒ ከም ዘይኮነ ካብ ዝመፅእ ኣብ ትግራይ ኣብ ዝሓለፈ ንዝክሮ ኢና። ደብረ ብርሃን ገፁ እቲ ናይ ወያነ ሓይሊ ክመፅእ ከሎ ናይ ኤርትራ ሰራዊት ዓቢ ግደ ከም ዝገበረ፣ ተወሳኺ ድማ ሽዑ ኣብቲ እዋን እቲ ድሮንስ ስለ ዝመፃ ዓብ ኣበርክቶ ገይረን ዝብል ትንተና ኣሎ። እተን ድሮንስ እዚ ናይ ፋኖ ካብ ዝጅምር እየን ነይረን። ስለዚ ውፅኢት ከምፃ ኣይከኣላን። ተዲኹም ንሎም ውፅኢት ከምፃ ኣይከኣላን። ሓደ እቲ ህዝቢ እቲ ወታደርን ተመሳሳልነት ስለ ዘለዎ እቲ ድሮን መጥቃዕቲ እንተገይሩ ንሲቪል ይክሃርም፣ ንመን ከም ዝሃርም ስለ ዘይፈልጥ። ስለዚ ኣዝዩ ሓያል ውግእ ንክትስዕሮ ኣብ ዝሓለፈ ኣብ ባይቶ ናይ ኤውሮጳ ዝተዛረበት ብዛዕባ እዚ ኩነታት እንታይ ኢላ? እዚ ኩነታት እዚ ብወታደራዊ ይኹን ብፖለቲካዊ መፍትሒ ክረኽበሉ ከም ዘይክእል ኣቢ ገሊፃ ነይራ ማለት እዩ። ስለዚ እዚ ኩነታት እዚ ንኢትዮጵያ ናብ ምፍርራስ ክወስድ ዝኽእል ሓደ ኣገዳሲ ረቋሒ ወይ ከዓ ኣገዳሲ ከይዲ ምዃኑ ንሪኦ ኣለና። Let's continue. Let's go to different sources. ካብ ሓደ ዝመፀ ዘይኮነስ ካብ ዝተፈላለዩ ወገናት ዝመፅእ ዘሎ ኩነታት እዩ። A resident of Bahir Dar, who wished to remain anonymous, disclosed that there was heavy weaponry fire exchange audible in the diaspora neighborhood. The resident added that currently there is no transportation operating throughout the city and no banking services available, with residents remaining in their homes. So, ትራንስፖርቴሽን ጠጠው ኢሉ ከም ዘሎ፣ መጓዓዝያ ጠጠው ኢሉ ከም ዘሎ፣ ባንኪንግ ሲስተም ጠጠው ኢሉ ከም ዘሎ፣ እዚ ሕጂ ኦልሬዲ እቲ ኩነታት ከመይ ከም ዘሎ እዩ ዝነግር ዘሎ። ባይ ዘ ወይ፣ እዚ ሪፖርት እዚ ንኣቢ ፅቡቕ ሸፈነ ዝህብ ክፋል እዩ ከማን። ክሳብ ክንደይ ገኒኑ ስለ ዘሎ እዩ፣ ዋላ እቶም ምስ ንኣቢ ፅቡቕ ሸፈነ ዝብዎ ሚድያታት ብዛዕባ እዚ ኩነታት ክዛረቡ ክኢሎም ኣሎ። እቶም ኣንፃሩ ዝብልዎ ሕራይ ስለ ዝፀልዎ እዩ ክትብሉ ትኽእሉ። እዚ ግን እዚ ሶርስ እዚ ዘምፃልኩም ዘለኹ ኢቭን ንኣቢ ዝደናገፁ ሓይልታት ክሳብ ክንደይ እቲ ኩነታት ካብ ቁፅፅር ወፃኢ ይኸይድ ስለ ዘሎ ካቨር ክገብርዎ እዮም፣ ክሽፍንዎ ይክእሉን እዮም። ንእሽተይ እንተዝኸውን ምሸፈንዎ ነይሮም። እዚ ግን ኣብቲ ሜይንስትሪም ሚድያ እናደፈ ክኸይድ እዩ። እቲ ኩነታት ድማ ሞራል ዘለዎ፣ ህዝቢ ዝድግፎ፣ ብህዝቢ ዝተበገሰ ኩነታት ክሳብ ዝኾነ፣ ኣብ ደገ ድማ ሎቢ ኣብ ኣሜሪካ ይኹን ኣብ ካልእ ወገናት ንፖለቲከኛታት ንምእማን ህዝቢ ኣምሓራ ዝገብሮ ዘሎ ፃዕሪ ውፅኢት እናተረኽቦ ይመፅእ ኣሎ። ከም ንሪኦ ዘለና ኣብይ ኣሕመድ ድማ ኣብ መንቀራቕሮ እናኣተወ ይመፅእ ኣሎ። ኣብ ዝሓለፈ ብኦሮምያ ወገን ኢቭን ፖለቲከኛታት ናይ ኦሮሞ ወፂኦም ነቲ ናይ ኣቢ ኣካይዳ ይቃወሙ ከም ዘለዉ ዝገልፅ ከምፃልኩም እየ ፅንሕ ኢለ። So the game is pretty much ኣብይ ኣሕመድ ናብ ሶማልያ ዶ ናብ ገለ ዶ ዝብል ዘሎ ነቲ ውሽጣዊ ፀገሙ መህደሚ እዩ ዝደልየሉ ዘሎ እምበር እቲ ዝዓበየ ሽግር ናቱ ኣብ ውሽጢ ዓዲ እዩ ዘሎ። ካብኣ ከመይ ገይሩ ከም ዝወፅእ ድማ ኣይፈልጥን እዩ። Let's continue now. Addis Standard has also learned that flights from Addis Abeba to Bahir Dar have also been delayed since this morning. A student at Bahir Dar University told Addis Standard that fighting was audible late Thursday evening. The student further shared that university staff have not come to campus, and classes and cafes are closed. In a statement released today, the Amhara Communication Bureau said that the Ethiopian National Defense Force, ENDF, and security personnel have jointly conducted operations to search for and apprehend members of an infiltrated extremist group in residential areas of Bahir Dar. The bureau stated, "At this time, Bahir Dar city and surroundings have been cleared of this extremist group." The statement claimed the So, ከም ዝብልዎ ዘለዉ እቲ መንግስቲ ፅዕፁዕ ዝኾነ ውግእ ክገብር ይፍትን፣ ኣትዩ ብፀጥታዊ ሓይሊ ገይሩ ነቲ ቦታ ክቆፃፀር ይፍትን ከም ዘሎ፣ እዚ ግን ቀሊል ክኸውን ከም ዘይክእል፣ ነፍሲ ወከፍ ዝፍትንዎ ድማ ብዙሕ ግፍዒ ኣብ ልዕሊ ሲቪላውያን ስለ ዝወርድ ዘሎ ድማ መመሊሱ ናብ መሰናኽል ወይ ከዓ ናብ መንቀራቕሮ ነቲ መንግስቲ ኣብ ክሲ ኣብ ካልኦት ዓይነት ፀገማት ይእትዎ ከም ዘሎ። So, as we can see, ኢትዮጵያ ኣብ ሓደ ቀረና መንገዲ እያ ዘላ። ናበይ ገፃ ክትከይድ እያ? ኩልና ንዕዘቦ ዘለና ኢና። እናተዓዘብና እናረኣና ድማ ነቲ ኩነታት እቲ ሓበሬታ ክበኩም ክፍትን እየ። So let's go to more. We're very happy to be here. We're enjoying all the moments since our arrival. Everyone is witnessing the friendship, the brotherly attitude towards Ethiopia from our brotherly country, Kenya, is a demonstration that these two countries doesn't have any baggage to strengthen our relationship, also to go forward in multifaceted. So ኣብይ ኣሕመድ ኣብ ኬንያ ዝገበራ ስፒች ሓንቲ ክፋላ ተቆሪፃ ወፂኣ ኣላ። ኦልሬዲ ኣብዚኣ ድማ ኢትዮጵያውያን ባዕሎም ብዙሕ ኮሜንት ዝገብርዎ ዘለዉ እዩ። ኣብይ ኣሕመድ ዲፊሽንሲ ብቅዓት ናይ እንግሊሽ ናቱ ኦልሬዲ ኣብቲ ሓፃር ቪድዮ እውን ከም ዝረአ ፕሉራል ሲንጉላር ቤዚክ እንግሊሽ ርድኢት ከም ዘይብሉ፣ ምክንያቱ ሃስ ን ሃቭ ኣበይ ከም ዝኣቱ፣ ፕሉራል ን ሲንጉላር ከመይ ጌርካ ከም ትቕይር ጌጋ ከም ዘሎ፣ ብቋንቋ ፀገሙ ኣይመሃለወናን። እቲ ዝዓበየ ፀገም ናቱ ግን ኣብይ ኣሕመድ ኣብ ኬንያ ዝገብሮ ዘሎ ኩነታት ሃገሩ ኣብ ከመይ ኩነታት ከላ እዩ ዝገብር ዘሎ፣ እዚ ኩነታት እዚ ኸ ናበይ ገፁ ክኸይድ ይኽእል፣ ፅኒሕ ኢሉ ብዛዕባ ሰላምን ርግኣትን ናይ ዞባ ከነንግስ ኢና እዩ ዝብል ዘሎ። ቀንዲ ተዛርብ ዝነበረት ድማ ንሳ እያ። Ambitious economic plan that both country has, the relationship between the two country will also be a role model for others to follow and to work hand in hand to liberate Africa not only politically but also economically. ሶ ንኣፍሪቃ ከም ኣብነት ኮይና ንሕና ኬንያን ንኣፍሪቃ ኣብነት ናይ ዝምድና ክንከውን፣ ከምኡ ድማ ብሓደ ኮይና ኢድ ንኢድ ተተሓሒዝና ንኣፍሪቃ ሓርነታ ንኸነረጋግፀላ፣ ፖለቲካዊ ጥራይ ዘይኮነሲ ቁጠባዊ ሓርነታ ንምርግጋፅ ክንሰርሕ እዩ ዝብል ዘሎ። ዘይተረድኦ ድዩ ኮይኑ ዋላ ዝነግሮ ይስኢኑ። ሓደ ካብቲ ቅድሚ 5 ዓመት ንሱ ፕሬዚደንት ናይ ኤርትራ ኣብ ፕሬዚደንት ናይ ሶማልያ ብሓደ ኮይኖም ሓደ ኣዝዩ ኣገራሚ ክዳን ገይሮም ናብ ፅቡቕ መንገዲ ነቲ ዞባ እቲ ድማ ተስፋ ዝህብ ኩነታት ኤውሮጳን ኣሜሪካን ብዙሕ ግዜ ብዙሕ ኣርቲክል ዝተፃሕፈሉ ኩነታት ተፈጢሩ ነይሩ። ኣበይ ኣሎ እዚ ኩነታት እዚ? ብርግፅ መን እዩ ሓሳቡ ቀይሩ ኣንፃር ኩለን ሃገራት ነገር ዝፅሕትር ዘሎ? ባዕሉ እዩ። ስለዚ እቲ ዝብሎ ዘሎ ዘረባ ጠቕላላ ብግምጣሉ ስርሑ ምዃኑ፣ ስለዚ ኩሉ እቲ ዝብሎ ዘሎ፣ ባይ ዘ ወይ ኣብዚ ግዜ እዚ እንታይ ተበሪህሉ ኣሎ? ብዙሓት ሰባት እውን በሪህልኩም ክኸውን እዩ። ኩላቶም እቶም ኣብቲ ግዜ እቲ ምስ ኢትዮጵያ ኮይኖም ኤርትራ እታ ቀንዲ ሓውና ሃገር እያ፣ ደንጋፂት ናይ ህዝቢ ኢትዮጵያ እያ ዝብሉ ዝነበሩ ኩሎም ተገምጢሎም ሎሚ ኣንፃር ኤርትራ ፕሮፓጋንዳ ምግባር ዘመቻ ልክዕ ከምቲ መራሒኦም ከምኡ ይቕፅሉ ኣለዉ። ምናልባት ኣብ ኤክስ ወይ ካብ ትዊተር ትርእይዎ እንተኮይንኩም ቀደም ዝብልዎ ዝነበሩን ሕጅን ኮምባይን እናገበሩ ብዙሓት ኤርትራውያን የውፅዎ እዮም። ስለዚ እንታይ ማለት እዩ? ቃል ምቕያር፣ ሎሚ ኣጆኻ ክብለካ ፀኒሑ ግምጥል ክብሉኻ ከም ዝኽእሉ ናይዚ ሃገር ካራክተሪስቲክስ ወይ ካብ ባህሪ ምዃኑ ካብ መለስ ጀሚርካ ትማል ዝብሎ ዝነበረን ዝተኸተለ ፖለቲካን ኩሉ ግምት እንድሕር ኢቲኻ ክንሪኦ ኢና ፅንሕ ኢልና እውን። So እዚ ክንርኢ ኢና፣ ንእሽተይ ንስማዓዮ። ድሕሪኡ I'm going to shift ብዛዕባ እቲ ኣብ ልዕሊ ብርጌድ ንሓመዱ ዝግበር ዘሎ ብሽም እዞም ብዙሕ ዘይተረድኦም መንእሰያት ገንዘብ ዝኸዓብቱ ዘለዉ ብዛዕባኡ ዘረባ ኣለኒ እውን እግረ መንገደይ። We are delighted to be here. We're enjoying all our discussions. President William Ruto is playing a great, great role on sustaining, realizing peace and security in our region. We've been discussing, half of our discussion was focused on how we can sustain peace and security in our region. ብዛዕባ ሰላም ኢና ንማኸር ዘለና ይብል። ኣብ ውሽጥኻ ሰላም ኣብ ገዛኻ ዘይፈጠርካሲ ከመይ ጌርካ ኣብ ዞባ ሰላም ክትፈጥር ትኽእል? The same ሰብ ግን እንታይ ትብሎ ነይራ? Listen to this one. I see weakness and dependency. In my view, Ethiopia's sovereign decision-making power is weaker than at any time since the Derg regime, when the military government was strongly dependent on the patronage of the Soviet Union. The Horn region is more violent and more volatile than it ኣብ ታሪክ ናይ ኢትዮጵያ ካብ 80ታት ክሳብ ሕጂ ኣብ ከምዚ ደረጃ ዲፐንደንሲ፣ ተፀጋዕነት ኣብ ውሳነ፣ ውሳነ ናይ ነብሳ ናይ ሃገራ ባዕላ ክትውስን ዘይትኽእል ሃገር ኮይና ርእየያ ኣይፈልጥን እየ ትብል ኣላ። ኤክስፐርት ናይ ኢትዮጵያ ኮይና እያ ትዛረብ። ስለዚ ኣቢ ነቲ ዝኸዶ ዘሎ መንገዲ ናቱ ምርጫ ናቱ ውሳነን ከም ዘይኮነ እያ ትገልፅ ዘላ። ብካልኦት ተደሪኹን ብካልኦት ተደፊኡን ብካልኦት ተገዲዱን ኣንፃር ኩሉ እቲ ዝገብሮ ዘሎ ሲ ንረብሓ ናይቲ ሃገር ወይ ንረብሓ ናቱ ዘይኮነስ ካልኦት ዝግድድዎን ኣብ ስልጣን ንክፀንሕ ይሕግዝዎ ስለ ዘለዉ ንሶም ዝብልዎ እዩ ዝገብር ዘሎ እናበለት እያ ትዛረቦ ዘላ። So ተመሳሳሊ እቲ ግፍዒ ናቱ ድማ ኣብ ዝሓለፈ ክልል አመራርና የኦሮሚያ ክልል ብልጽግና ቢሮ ከነ አመራራቸው ከነ ካቢኔያቻቸው ካልተፈረካከሱ በቀር በጭራሽ ሞት፣ ግድያ በኦሮሚያ ሊቆም አይችልም። እዚ ኣባል ናይ ባይቶ ምዃኑ ነጊርኩምኒ። እቲ ኩነታት ኣብ ኢትዮጵያ ዝግበር ዘሎ ብሰንኪ ፍሹል ኣመራርሓ ናይ ኣቢ ከም ዝኾነ፣ እቲ ንሱ ከይተኣልየ ድማ እቲ ፀገም ዘሎ፣ እቲ ዕግርግር ዘሎ፣ እቲ ሽግር ዘሎ ክእለ ከም ዘይክእል እዩ። ነዚኣ ሓንቲ ንስማዕ እሞ ድሕሪያ ክንሰግር ኢና ናብ ናይ ኤርትራ። በጦርነቱ ወቅት በሰላማዊ ዜጎች ላይ የሚፈጸሙ ጥቃቶች የትግል እንቅስቃሴውን በጥርጣሬ የሚመለከቱ ወጣቶች ጭምር የፋኖ ኃይሎችን እንዲቀላቀሉ እያደረጋቸው ስለመሆኑም ነው ነዋሪዎች የሚያስረዱት። ከሰሞኑ እንኳን በመራዊ አቅራቢያ በሚገኝ የገብርኤል ቤተ ክርስቲያን ከ10 ያላነሱ የቤተ ክርስቲያኑ የቆሎ ተማሪዎች ተገድለዋል ሲሉም ያክላሉ። የፋኖ ኃይሎች የጎጃም ቀጠና አስተባባሪዎች ደግሞ አመራሮችን በአየር ኃይሉ የማጥቃትና የመከላከያ ሰራዊት ውስጥ የሚገኙ የአማራ ተወላጅ አዋጊዎች ከዘመቻዎች የማስወጣት እንቅስቃሴ ተጀምሯል የሚል መግለጫ አውጥቷል። የሆኖ ሆኖ በአማራ ክልል ባለስልጣናቱ አንጻራዊ ሰላም ሰፍኗል ባሉ ማግስት ርዕሰ መዲናዋ ባህር ዳርን ጨምሮ በበርካታ አካባቢዎች ውጊያዎች እየተደረጉ ናቸው። ከም ትሪእዎ ዘለኹም እቲ የመከላከያ ሰራዊቱን የሚከዱ ወታደሮች ቁጥር መበራከት በወታደራዊ አመራሮቹ ላይ ከፍተኛ ስጋትን መፍጠሩ ተነገረ። ይህን ተከትሎም ጀነራሎቹ ስብሰባ ማድረጋቸውን የተሰማው ከመከላከያ ሰራዊቱ So እንታይ ኢና ንሰምዕ ጸኒሕና? እቲ ሰራዊት ብብዝሒ ክማረኽ ከም ዝጀመረን ካብ ተራ ወታደራት ኣብዚ እዋን እዚ ዓበይቲ ሓለፍቲ ከም መረጃ እንደሚያመላክተው ባለፉት ተከታታይ ሳምንታት የመከላከያ ሰራዊቱን በመክዳት ከነትጥቃቸውም ይሁን መሳሪያቸውን ትተው የሚጠፉ ወታደሮች ቁጥር በከፍተኛ መጠን ጨምሯል። የመምሪያው አንድ ባልደረባ ሲናገሩም ከሰሞኑ በስም ያልገለጿቸው ወታደራዊ አመራሮች ያደረጉት ስብሰባም የጉዳዩን አሳሳቢነት አንስተው የተነጋገሩበት ነው። ከዚህ በፊት ይከዱ የነበሩት በአመዛኙ ተራ ወታደሮች የነበሩ ቢሆንም አሁን አሁን ግን አዋጊዎችና ሌሎች አመራሮች ጭምር መጥፋታቸው እቲ ብልጽግና እቲ ውትድርና ናይ ኢትዮጵያ ኣብ ዝገበሮ ኣኼባ ከም ዝተባህለ ቀደም ተራ ወታደራት እዮም ዝኸዱና ነይሮም፣ ሕጂ ግን ሓለፍትን ኣዘዝትን ገዲፎምና ናብቲ ፋኖ። እዚ ከዓ ነቲ ፋኖ ንምሕያል ዓቢ ተራ ክህልዎ ከም ዝኽእል፣ ነቲ ሰራዊት ናይ ኢትዮጵያ ድማ ዓቢ ፍርህን ስግኣትን ክገብረሉ፣ ምክንያቱ ምሳቶም ዝዕለሙ ነቲ ኩነታቶም ዝፈልጡ ኣንጻሮም ከዲዖም ወይ ከዓ ናብቲ ህዝቦም ናብ ፋኖ ከይዶም ክዋግዎም ክመፁ ከለዉ ክሳዕ ክንደይ ነቲ ሞራሎም ክትንክፍ ከም ዝኽእል፣ ከምኡ ድማ እቶም ተሪፎም ዘለዉ ህይወቶም ንኸድሕኑ እንተኮይኖም ናበይ ክኸዱ ዕድል ከም ዘለዎም ስለ ዝፈልጡ፣ እዚ እውን ካልእ መስገደል ንኣቢ ክኾኖ ይኽእል። ደሓን ሕጂ ካብዚ ወፂና ናበይ ክንሰግር ኢና? ኣብ ልዕሊ ኤርትራ ዝተገበረ ኩነታት ክንርኢ ኢና። ብኩሉ መንገዲ ክንሪኦ ኢና። There is a lot of evidence. Let's start with this one first. ከም መሰጋገሪት ክትኮነና። You know, ሓደ ካብቲ ተስፋ ናይ ኣፍሪቃ ተባሂሉ ዝተኣመነሉ ባራክ ኦባማ እዩ። ባራክ ኦባማ ከም ዓብዪ ውፅኢት ናይ ስርሑ ገይሩ ዝገልፆ እንተሎ፣ I have to admit፣ ካብዚ ዝጅምር እቲ ናተይ፣ ደሓን ነዚኣ እሞ ክነግረኩም ተመሊሰ ብዛዕባ እዚኣ ክዛረብ ደልየ ስለ ዘለኹ እየ። Sanctions on Eritrea. Who was the foreign leader that you found the most difficult to deal with, that you had to deal with? ናይ ኣሜሪካ ፖለቲከኛታት ንኤርትራ ብዙሕ ግዜ ካብ 50ታት ጀሚሮም ብዙሕ ግዜ እንድዮም በዲሎማ። ኣብ ዝሓለፈ ዓመታት ግን እቶም ቀንዲ ዝበደልዋ እንተሪኻዮም ጸለምቲ ኣሜሪካውያን ብምዃኖም እዮም። ካብ 2000 ጀሚሩ ጆን ዲ ፍሬዘር ድያ ትበሃል ዝነበረት፣ እሳ እቲ ኩሉ እገዳ ንክህንደስ ካብ 2002 ኣብቲ ጉዳይ ናይ ኢትዮጵያ እናተመላለሰት ነቲ ጉዳይ ናይ ዶብ ንኸይዛዘም ዝሓንከረት ጸላም ኣሜሪካዊት ክትኮን ከላ፣ ኤርትራ በቲ ዝተፈብረኸ ድራማ እገዳ ከም ዝወርዳ ዝገበረት ድማ እዚኣ ትርእይዋ ዘለኹም ሱዛን ራይስ ትበሃል እያ። ጸለምቲ ኣሜሪካውያን ኣብ ግዜ መን ኢኸ? ኣብ ግዜ ፕሬዚደንት ባራክ ኦባማ። So this እቲ ናይ ኣሜሪካ ፖሊሲ ብፍላይ ድማ ብጸለምቲ ክመጽእ ከሎ ክሳዕ ክንደይ ከም ዘሕምመካ። I'm going to reflect about this። ኣብቲ ግዜ እቲ ዝነበረኒ ትዕዝብትን ሕጂ ዘለኒ ርድኢትን ክነግረኩም እየ፣ ግን ንስማዕ እያ እስከ ቅድም። ትጸልዮ ወይ ከዓ ዝኸብዱኺ መራሕቲ፣ ንስኺ ኣብ ግዜ ስልጣንኪ ዝረኸብክዮም ወይ ከዓ ምሳቶም ርክብ ዝገበርኪ መራሕቲ እስከ ጥቀስለይ እያ እታ ሕቶ ተዋሂባታ ዘላ፣ ትሓቲ ዘላ። ማድሊን ኦልብራይት ትበሃል፣ ሚኒስትሪ ጉዳያት ወፃኢ ናይ ኣሜሪካ ዝነበረት እያ ኣብ ግዜ ክሊንተን። የስ፣ እዚኣ ድማ ናይ ኣሜሪካ ወኪል ኣብ ዩናይትድ ኔሽንስ ዝነበረት፣ ልዕሊ ኩሉ ድማ እቲ ናይ ኤርትራ ክልቲኡ እገዳ ንክወርድ ዓብዪ መስርሕ ዝገበረትን ኣብቲ ጉዳይ እቲ ዝሓላለኸትን ሰብ እያ። ክንሪኣ ኢና ሕጂ፣ ንስማዕ እያ። That's actually a long list. Let me keep it simple and say Putin. Yeah. But there's actually more. Couple more. You're no longer a diplomat, so go for it. So ብዙሓት እዮም ዘለዉ ዘይምችውኒ። ብቕልል ዝበለ ፑቲን ኢለ ክሓልፍ ይኽእል እየ፣ ግን ተወሳኺ ኣለዉ ኢላቶ ኣላ። ኣብ ፖለቲካ ስለ ዘየለኺ ሕጂ እቲ ሓቂ ክትዛረቢ ትኽእሊ ኢኺ ትብላ ኣላ። Let's continue. Listen now. Netanyahu, Isaias Afwerki. So ገለ ካብቶም ቶፕ ፑቲን፣ ቤንያሚን ነተንያሁ ናይ እስራኤል፣ ኢሳያስ ኣፈወርቂ ኢላ ኣላ ማለት እዩ። So ኢሳያስ ሓደ ካብቶም ዘይምችውዋ ሰባት ምዃኖም፣ ዝምችውኺ ደስ ዝብልኹ እንተትብልዋ ግን ብርግጽ ካብቶም ቅድሚት ዝመፁ መለስ ዜናዊ ምኾነ ነይሩ። ምክንያቱ ምስ መለስ ዜናዊ ጥቡቕ ዝምድና ከም ዝነበራ እዩ ዝንገር። Of Eritrea. So ሕጂ ኣብዚ ንስማዕ፣ ቅድሚ ናብቲ ናይ ፕሬዚደንት ኢሳያስ መግለፂ ምሕላፍና፣ ኣብዚኣ እስከ ንስማዕ። ኣብቲ ግዜ እገዳ ዝተገብረ ዘረባ ኢና ንርኢ ዘለና። Listen፣ ታሪኽካ ምፍላጥ ኣገዳስነት ስለ ዘለዎ። I wanted to ask you about if you can say anything on sanctions issues. I know that there's some requesting that the sanctions on Eritrea, for example, in the past for having supported Al-Shabaab be raised, and there's also issues around Somalia sanctions. Did this come up? And even if it didn't, do you see any evidence, for example, of Eritrea supporting Al-Shabaab at this time? So እታ ሕቶ መፂኣቶ ዘላ እንታይ ትብል ዘላ? ኤርትራ ንኣልሸባብ ናይ ሶማልያ ዝነበረ ሓደ ጉጅለ፣ ግብረ ሽበራዊ ሓይሊ ዝበሃል፣ ንዑ ትሕግዝ ኣላ ብዝብል ምስምስ እዩ እቲ እገዳ ኣብ ልዕሊ ኤርትራ ክወርድ ተገይሩ። ኦኬ፣ ሶ ሓደ ካብቶም ፖለቲከኛታት እዩ ዝሕተት ዘሎ ኣብዚ። እንታይ ዝብሎ ዘሎ? እቲ ዝረኸብኩሞ መረጋገፂ ንኤርትራ ብሰንኪ ናይ ኣልሸባብ ኩነታት ርኢኹም፣ እቲ ኣልሸባብ ትሕግዝ ኣላ ዝብል መረጋገፂ ጭብጢ ሓበሬታ ረኺብኩም ዲኹም ትቐፅዋ ዘለኹም ንኤርትራ? እስከ ኤቪደንስ ኣለኩም ዶ እንታይ ትብል ምስ በሎ መልሲ ናቱ ስምዑ። It did not come up, and I have seen no evidence of Eritrea supporting Al-Shabaab, no. ኤርትራ ንኣልሸባብ ትሕግዝ ከም ዝነበረት ዝገልጽ ዝኾነ ይኹን ጭብጢ ኣየቕረበትን ኣሜሪካ። በንጻሩ ኣነ ኸዓ ዝኾነ ነቲ ኤርትራ ንኣልሸባብ ትሕግዝ እያ ዝብል ኤቪደንስ ወይ ከዓ ጭብጢ ዝረኣኽዎ የለን ብለኩም ኣሎ። Listen carefully. This is እቲ ጆክ ኣብ ልዕሊ ኤርትራ ዝተገበረ። These are the revelations. Supporting Al-Shabaab at this time. It did not come up, and I have seen no evidence of Eritrea supporting Al-Shabaab, no. Then what, I mean, as a UN person, what's the rationale for the sanctions? The sanctions are to prevent, you know, illicit weapons flows into Somalia, financial flows, and so on. ዋ፣ ናይ ብሓቂ ዘብክየካ ነዚ ክትሰምዕ ከለኻ። ኣብዚ ዓለም እዚ ፍትሒ ዝበሃል፣ እዚ ዝብልዎ ሂማን ራይትስ ብላብላ ዝብልዎ ኩሉ ኣብ ሓሶት ዝተመርኮሰ ንረብሖም ዘገልግል ምዃኑ እዩ ዝነግረካ። ኤርትራ ዝኾነ ይኹን ንኤርትራ ምስ ሶማልያ ምስቲ ኣልሸባብ ኮኔክት ዝገብራ ዝኾነ ኤቪደንስ ዝረኸብኮ የለን፣ ዝቐረበን ዝረኣኽዎ የለን እዩ ዝብል ዘሎ። ኤርትራ ድማ ኣፅዋር ትሕግዝ ኣላ ተባሂላ፣ ንኣልሸባብ ትሕግዝ ኣላ ተባሂላ እያ እገዳ ዝወርዳ ዘሎ፣ እቲ ዝኸበደ እገዳ ማለት እዩ። ስለዚ ድሒሮም እውን ኣብ ኣዲስ ኣበባ ዝተገበረ መጥቃዕቲ ናይ ግብሪ ሽበራ ኤርትራ እያ ገይራቶ ዝብል ነይሩ። ንሱ ድማ ብምሉእ እቲ ዝኾነ ንዑ ዘረጋግፅ ኤርትራ ምስ ርክብ ከም ዘለዋ ዝገልፅ ሓበሬታ ኣይቀረበን፣ ሓሶት ኮይኑ ተረኺቡ። እዚ ከሎ ግን ክሳብ 2018 ኤርትራ እቲ ዝኸበደ እገዳ፣ 21 ድማ ተመሊሱ ናይ ኣሜሪካን ኤውሮጳዊ ሕብረትን ካልኦት መሻርክታን እገዳ ተመሊሱ ኣሎ። ወላ ሓንቲ ቤዝስ ወይ ከዓ ዝኾነ ይኹን መበገሲ ወይ ከዓ ዝኾነ ነቲ ዝገብርዎ ዘለዉ ዘረጋግፅ ወይ ንዑ ክድግፍ ዝኽእል ጭብጢ ዘይብሉ ባዕሎም ከሲሶም ባዕሎም ክፈርዱኻ ከለዉ ኢና ንርኢ ዘለና። ገለገለ ሰባት ምናልባት ከም በዓል እዚ ኣብዚ ዘለዉ ንግረ መንገደይ ድሓር ምልስ ክብላ እንድየ፣ ግን ምዚ ናይ ፕሬዚደንት ኢሳያስ ካልኣይቲ ቪድዮ ስለ ዘላት ናብኣ ከይሰገርኩ እየ። ሓሰረ ዘሕፍር መንነት ኮይኑ እንተሎ ኤርትራዊ። ኤርትራ ናይ ዓለም ሓሰረ ዘሕፍር መንነት ኮይኑ እንተሎ ኤርትራዊ። ኤርትራ ናይ ዓለም ሓሰረ ዘሕፍር መንነት ኮይኑ። ሓደ ሓደ ግዜ በዓል እዚ ብዛዕባ ኤርትራ ክዛረቡ ከለዉ፣ ብዛዕባይ እውን ብዙሕ ግዜ እዩ ዝዛረብ። ሓንቲ ነገር ግን ኣብዚኣ ከብርሃልኩም ደልየ ኣለኹ። Let's go back here. ኣነ ከም ተራ ሰብ ከም ጆርጆ ማለት እዩ፣ ኣቨሬጅ ኤርትራዊ ከም ማእከላይ ኤርትራዊ እንተወሲድካ ኣብ ኤርትራ ፅቡቅ ትምህርቲ ክረክብ ዕድል ዝረኸብኩ፣ ተማሂረ ዝወፃኹ፣ ኣብ ኤርትራ ድማ ትምህርተይ ውድእ ኣቢለ ነዊሕ ግዜ ከይገበርኩ፣ ሓቂ ሓይሽ ሳዋ ወሪደ ተዓሊመ ዩኒቨርሲቲ ኣትየ ትምህርተይ ወዲየ፣ ወርሒ 6 ወዲየ ድሕሪ 2-3 ወርሒ ንሱዳን ዝተሰደድኩ እየ መንእሰይ ከለኹ ማለት እዩ። ብኡ ገይረ ድማ ንኤውሮጳ መፅየ። ከምቶም ሕደት ዕድላት ረኺቦም ዝለዓለ ትምህርቲ ክረኽቡ፣ ባችለር ዲግሪ ብማኔጅመንት፣ ማስተር ዲግሪ ደጊመ ድማ ብማኔጅመንት ገይረ። ድሕሪኡ ድማ ኣብ ትምህርቲ ከለኹ ኣብ ዓበይቲ ኮርፖሬሽንስ ከም በዓል ሆፍማን ላሮሽ ዝበሃሉ፣ ከም በዓል ኣማን ዝበሃሉ ዓበይቲ ኮርፖሬሽንስ ኣብ ፅቡቕ ዝኾነ ፅፍሒ ዝሰራሕኩ ሰብ እየ፣ ተመክሮ ዘለኒ እየ። ነዚ ምዕራባዊ ዓለም ብኩሉ መንገዲ እውን ርእየየ እየ። ፅቡቕ ህይወት ናቱ ርእየየ፣ ሚድያ ናቶም ሰሚዐየ፣ ቁጠባ ናቶም፣ ቁጠባ እየ ተማሂረ ኣነ፣ ኢንቨስተር እየ። ቢዝነስስ ካብ ዜሮ ተበጊሰ ናይ ዲጂታል ቢዝነስስ ወናኒ ምዃነይ ትፈልጡ ኢኹም። ዌብሳይታት ናተይ ከድኩም ትርእይዎ ትኽእሉ ኢኹም። I have seen what life has to offer። ኣብዚ ምዕራባዊ ዓለም ክወሃብ ዝኽእል ህይወት ኩሉ ርእየየ። ከም በዓል እዚ ሎቕማፃት ካብ ቢያቲ ምሕፃብ ናብ ዩቲብ መፂኦም ዝዛረቡ ኣይኮንኩን። ድሕሪ ኩሉ ምስ ረኣኽዎ እቲ ሚድያ ናቶም ንዓይ ከማን ከም ጆርጆ ትምህርቲ ዘለኒ ተመክሮ ዘለኒ ማኒፕሌት ክገብረኒ ከም ዝኸኣለ ሕጂ ክሪኦ ከለኹ እቲ ገንዘብ ናቶም ፕሪንት ዝኾነ ወረቐት ምዃኑ ብኡ ገይሮም ንዓለም ይቆፃፀርዋ ከም ዘለዉ፣ ሃብቲ ናይ ኣፍሪካ ይጉሕጓሕ ከም ዘሎ፣ ኣብ ኤርትራ ጥራይ ዘይኮነስ ኣብ ልዕሊ ኤርትራ ዝተገበረ ገበን ግን ናይ ኤርትራ ታሪክ ተማሂረዮ ንእሽተይ ግን ኣብ ህይወተይ ኣብ ትምህርተይ ኣብ ዩኒቨርሲቲ ኣተኲረ ስለ ዝነበርኩ ኣትየ ውሽጢ ከንብቦ ኣይከኣልኩን። Because of that ምስ በዓልዚ፣ let's have, where is his picture? ምስ በዓልዚ ሰረቕቲ ተቃዋሚ ተቋፂረ ምስ በዓልዚኦም ይቃወም ነይረ። ሓደ ካብቲ I'm really sorry to say ዘሕፍረኒ ኩነታት እንተሎ ምስ በዓልዚ ተቆፂረ ተቃዋማይ ምንባረይ ጥራይ እዩ። Anything that I said ኣብ ዝሓለፈ ዓመታተይ ብፍላይ ካብ 2011 ክሳብ 20፣ 22 ዋላ ክኸውን ይኽእል እዩ ዝብሎ ዝነበርኩ ብዛዕባ ሃገረይ ኤርትራ ዝበልክዎ፣ I feel sorry, I really feel sorry። ከምዚ ገይሮም ናተይ ቪድዮታት ኣምፂኦም ተገበሩ እንታይ ይመስሎም ንዓታቶም መሲልኩም? ተጣዒሰ፣ ኦኬ፣ ኖ፣ ምሳኻትኩም ምንባረይ ዘጣዕሰኒ። ምሳኻ እኮ ብቐረባ ክሰርሕ ኣይክእልን እየ ነይረ። ኦልሬዲ ዋላ ተቃዋማይ ከለኹ እቲ ናትካ ኣተሓሳስባ ናይ ኤርትራ ከም ዘይኮነ I already knew it። ንስኻ ናይ ትግራይ ስለ ዝኾነ ኣተሓሳስባኻ ምሳኻ ክኸውን ኣይክእልን እየ ነይረ። ብሓፈሻ ግን ምስ በዓል ከማኻ ኣብ ጥቃኻ ኮይነ ይሰርሕ ምንባረይ ዘሕፍረኒ ኩነታት እንተሎ ንሱ እዩ። እዚ ሕጂ ዝገብሮ ዘለኹ ብዛዕባ ሃገረይ ዘይኮነሲ እቲ ቀደም ዝገብሮ ዝነበርኩ ንሱ እዩ ዘሕዝነኒ። እዚ ሕጂ ዝገብሮ ዘለኹ ግን ዘኹርዓኒ ስራሕ እዩ። And that's why ነቲ ቀደም ዝተጋገኽዎ ክእርም day and night ክሰርሕ ሞቲቬሽን ዘለኒ። ምናልባት ናተይ ገለ ናይ ቀደም ቪድዮ ኣምፂኻ ወይ ገለ ኣምፂኹም ሲ ኣው ሕጂ ክንሰብሮ ኢና ንድሕሪት ክንመልሶ ኢና ኢልኩም ትሓስቡ እንተለኹም፣ no, that's not gonna happen። ስለምንታይ? My country, right or wrong፣ እዚ ናይ ኣሜሪካ ፊሎዞፊ እዩ። ኣሜሪካውያን ንሃገሮም my country, right or wrong፣ ሃገረይ ቅኑዕ ትሃሉ ትጋገ ኣብ ጎኒ ሃገረይ እየ። በዓል ንስኻ ግን ነቲ ሃገር ከተጥፉ ስለ ዝኾነ ዕላማኹም፣ I'm sorry፣ ምሳኻትኩም ግዜ ዘጥፋኽዎ፣ I feel sorry for that። ምሽ ሕጂ ተመሊሰ ንበዓል ንስኻ ትጥቀመሉ ዘሎ ንስኻ ምሽ ሃገር ከተመሓድሩ 20 ዓመት ኣብ ደንበ ተቃውሞ ሓደ ጉጅለ ከማን ክትሃንፅ ኣይከኣልካ። ስለምንታይ? ኣብ ስርቅን ሸፈጥን ተንኮልን ክፍኣትን ከምኡ ድማ ሕማቕ ኣጀንዳ ነታ ኤርትራ ንምጥፋእ ትግራይ ትዕወት እናበልካ ትሰርሕ ዘለኻ። ምስ በዓል ከማኻ ካብ ዝሰርሕ እንታይ ገድሽኒ ሃገረይ ኣሕሊፈ ዝህብ? እቲ ዝሓመቐ ወተሃደር ንስኻ ትብላ ኣብ ኤርትራ፣ እታ ኤርትራ ንኽትህሉ እዩ ገይሩ ዘሎ። And by the way፣ በዓል ንስኻ ዝወፃኹምላ ኤርትራ ዕድለኛ እያ፣ ሪል ዕድለኛ እያ። ምክንያቱ ንስኻትኩም ሲ እዚ ሕጂ ትዛረብዎ ዘለኹም ኣብ ኤርትራ ኮይንኩም ክትዛረብዎ ዕድል እንተዝወሃበኩም እታ ሃገር ሓዊ ምኣተዋ ነይሩ፣ ብልክዕ ሓዊ ምኣተዋ ነይሩ። ምክንያቱ ኣብ ደገ ሓዊ ክትእትዉ ለይትን መዓልትን ትሰርሑ ስለ ዘለኹም። Now let's go back to this topic። First verdict has been ኣብዚ ብርጌድ ንሓመዱ ተባሂሉ ሰብ ክንደይ ሽግር ረኺቡ ከም ዘሎ ትፈልጡ ኢኹም። ኣብ ፌስቲቫላት ናይ ኤርትራ ከይድካ ኤርትራዊ ኣብ በዓላቱ ንኸይሕጎስ፣ ኤርትራዊ ብክብርታቱ ንኸይሕጎስ ዝግበር ዝነበረ። ደሓን መጀመርያ እንዶ በዚ ናይ ኣወል ክንጅምር፣ ምክንያቱ ኣወል እዩ ነዚኦም ፅቡቅ ገይሩ ዝፈልጦም ካባይ ንላዕሊ። ብኣወል ክንጅምር ኢና። ብኣልቦ ማኒፌስቶ፣ ዕቁብ ተመናጠል፣ መናንጉዕ መጸወ፣ መንሓንሰሰ ድስቲ፣ ረብሓ ዘራኸቦ ተደብለቐ እኩብ ከም ጸብሒ ጽልልቲ፣ ከም ስኽራን ሰታይ ሜስ፣ ከም ደንዳኒ ዕቡድ ዓይንን ሓመድን ምስ ቆልዓ ሰበይቲ፣ ንድፊ ትሕቲ ዓራት ቃልሲ መሳኹቲ፣ ብዘይ መታኹስቲ፣ ዕስለ ሕሩን ጓና፣ ሁራ ምስ ሰብ ርስቲ። ማልሻ ሃምበርገር፣ ማሕበር ክልተ ማልያ፣ ማሕበር ወዶ ጎባ፣ ዕስለ ተቋየቑቲ። ጉድ እዩ ዓርከይ፣ ጉድ እዩ ዓርከኒ። ቅድድም ንሓሶት፣ ፋሽን ሎሚ ዘበን፣ መርዚ ለማቕነ፣ እንኳዕ ኣባሓጎና ክንምብርከኽ ሪኡና ዒንቱ ይከደነ። እዞም ጠለምቲ እዚኦም ምስዓሮም ምፍላጥ እዩ መቓብር ምርጋጦም እናልካ ደኣሲ። ሕጂ ኸኣ ተሳዒሮም እዮም ግዲ ይብልኩምን። እንኳዕ ኣይሓነኸት ዓባይ ወዲ መሬት ዓባይ ፈዳይ ሕነ። ማስጣ እዚ ህዝቢ እወርደልና ንምነ። ኣብ ኲናት ንኽብረት ክንጉልበብ ሪኡና ሓፋሽ ኤርትራዊ እንኳዕ ርእሱ የድነነ። ከነውሕስ ሉዓላውነትና ብጥራይ ከብዱ ዘላቶ ነጊፉ ሓፋሽ ኣፋንዩና። ኤርትራዊ ሃገራዊ መንነት ዝበሃል የለን። ኤርትራዊ ሃገራዊ መንነት ዝበሃል የለን። መንነት ዝበሃል የለን። ናይ ገዛ ርእስና መንነት ኣለና። ዘይንበሃለሉ ግዜ ክመጽእ ግን ንሕና ኤርትራውያን ዘይንበሃለሉ ግዜ ክመጽእ እዩ። መዓልቲ ነኽብሮ ዘለና ሓድሽ ዝዓመቱ ቅማረ ዘለዎ፣ ፍልስፍና ዘለዎ ናይ ገዛ ርእስና መንነት ኣለና። ዝኾነ ሓድሽ መንነት ኣየድልየና። ናይ ጥልያን ኣየድልየና፣ ናይ ሻዕብያ ኣየድልየና። ሕጂ ነዚ መንነት እዚ ክትጉሕፍዎ ክትክእሉ ኣለኩም። ኤርትራውያን ክንከውን፣ እቲ ኤርትራውነት ገደሉ ዘይኣቱ፣ እታ ኤርትራ ትበሃል ገደላ ዘይትኣቱ፣ ንትግርኛ ዝዛረብ ሕብረተ ዘሎ ኤርትራ ልዕሊ ህዝቢ ትግርኛ ክንሰርዓ ኣይንኽእልን። ንሕና ኣነ ከምኡ ክሰርዓ ኣይክእልን። ኤርትራ ዘለና ርድኢት፣ ህግደፍ ወይ መንግስቲ ኤርትራ ኮነ ድማ፣ ነብሪ ጎልጎል ኣርኪብና፣ ኦቶ እናኣሰርና፣ ክሳድ ዝብኢ ሴርና፣ ዝብኢ እናጎተትና፣ ከተማ ሓሊፎም። ከተማ ሓሊፎም። ማሕላ ከይነድፍር ሪምና፣ ከመናብር ሳሕል ማይ ረሳሕ ሰቲና። ኣራዊት ከተማን ጫካን ምድቦም ኣትሒዝና፣ ስሞም ተቓጺጽና፣ ሰፈሮም መንጢልና፣ ኣራዊት ተባሂልና። ትምክሕቲ ኣይኮነን፣ ዕጫ ድማ ኣይኮነን፣ ገዛና ኣግዲፉና። So፣ ንመለስ ናብታ ርእስና። እዛ ኩላ ሰራቕን ንጥፍኣት ኤርትራን ትሰርሕ ዝነበረትን ኩላ ነገር ዝሓሰብዋ እከይ ግብሪ ናብ ነብሶም እዩ ተገምቲልዎም፣ ፋሕፋሕ ኢትሎም። ነቲ ኤርትራዊ ንኸይርከብ፣ ንኸይሰርሕ፣ ብሓደ ንኸይሕጎስ፣ ሃገራውነቱ ንኸይምልምል፣ ሃገራውነቱ ንኸይዕቢ፣ ናጽነቱ ንኸየኽብር፣ ሰማእታቱ ንኸይዝክር፣ ኣንጻር ኤርትራውያን ዝግበር ዝነበረ ሕጊ ኣራኺብሎም፣ እንሀልካ በብሓደ ናብ እስር ቤት ኮይኑ መደበሮም። እዛ ኩላ ትዕንድር ዝነበረት፣ ትዘልል ዝነበረት፣ እምኒ ትድርቢ ዝነበረት በብሓደ ዕጫ ነዛ ሕጂ ንሰምዓ እያ ክትከውን። እቲ ዘሕዝን ክፋል፣ እዚኣ ኩላ መስኪን ኣብ እስር ቤት ክትኣቱ ከላ፣ እታ ኩላ ሰራቒት ብድሕሪ መጋረጃ ገንዘባ ተኻዕብት ዘላ በዓል እዚ ተፈታዊ ድዩ ዋላ እንታይ እዩ ዝበሃል፣ ካልእ ክጠቕሶ ኣይክእልን እየ። በዓል እሱ ገንዘቦም የኻዕብቱ ኣለዉ፣ ይስሕቁ ኣለዉ ኣብ ገዝኦም፣ ንስድርኦም እንጆይ ይገብሩ ኣለዉ። ገርሂ ልባ ድማ በትሪ ዓሻ ኮይና ኣብ እስር ቤት፣ ገሊኡ 4 ዓመት፣ ገሊኡ ድማ ልዕሊኡ ንሓዋሩ ወረቐታ ተበላሽዩ፣ ሙሉእ ህይወታ ሰሪሓ ክትከፍሎ ዘይትኽእል ዕዳ ተሰኪማ ክትከይድ እያ። Now listen፣ ቤት ፍርዲ ናይ ሽቱትጋርት ዝወሰኖ ገሊኡ ክንሰምዕ ኢና። Prison for riots at an Eritrea event in Stuttgart. After riots at a meeting of Eritreans in Stuttgart, the first verdict has been made. A 29-year-old has to be imprisoned for almost 4 years. He threw stones at police officers. In the end, it was a verdict that went close to the limit of the possible punishment range. A 29-year-old man from Eritrea has to be imprisoned for 3 years and 9 months because of excessive violence on the sidelines of an event in So፣ ትማል ትማሊ ንኤርትራውያን ሃገራውነቶም ንምድምሳስ፣ ኤርትራውነቶም ንምህሳስ፣ ባንዴርኦም ንኸየንበልብሉ፣ ናጽነቶምን ክብርታቶምን ንኸይዕቅቡ፣ ምስ ደቆምን ኣሕዋቶምን ቤተሰቦምን ንኸይጻወቱን ንኸይስሕቁን ዝተወሰነ፣ ኣብ ግንባራት ናይ ትግራይ ሕቆኻ ስለ ተሰበርካ፣ ዓመታት ምሉእ ትግራይ ትዕወት ክትብል ጸኒሕካ፣ ሕቆኻ ስለ ዝሰበረካ እቲ ሰራዊት፣ ነቲ ኣብ ግንባር ዘይሰዓርካዮ ኣብ ከተማታት መጺኻ ብእምኒ ናይ ኤርትራውነት ወላ ሓንቲ፣ ምስ ኤርትራውነት ወላ ሓንቲ ጸገም ዘይነበረካ ንዓመታት፣ ሕጂ መጺኻ ደርፊ ናቶም ብናይ ኣስመራ እንተዘይኣትየ ደርፊ እናሳዕሳዕካ ተገምጢልካ ግን ኣብ ናይ ኤርትራውያን ናጽነቶም ክብርታቶም ንኸይዕቅቡ እምኒ ከተፍርስ ኢልካ ዝኸድካ እናልካ ሕጊ ርኪብካ 4 ዓመት። ኣብ ምንቲ ምንታይ ክበሃል እዩ እዚ ሕጂ? ኣብ ምንቲ ምንታይ እዩ እዚ ሰብ እዚ ሕጂ 4 ዓመት ተፈሪዱ ዘሎ? እሱ ከማን ብውሑድ እዩ። እቲ ናይ ሽቱትጋርት ቤት ፍርዲ ልዕሊ 4 ዓመት ክፈርድ ስለ ዘይክእል ጥራይ እዩ 3 ዓመትን 9 ወርሕን ኣዚዝሉ ዘሎ። እቲ ሪጅናል ኮርት፣ እቲ ናይቲ ዞባ ኮርት ብሕጂ ካልእ ኬስ ከምጽእ ክእል ይኸውን። እዚ እውን ጌና ዘይተረጋገጸ ዘይተወደ ጉዳይ እውን ስለ ዝኾነ እዩ። 4 ዓመት እዩ ምስቲ ወሪዱ ዘሎ ዳመጅ፣ ምስቲ ክዛረብዎ ዝጸንሑ፣ ምስቲ ዝኸድዎ ዝነበሩ ዝወሓደ 4 ዓመት ክትብል ትኽእል ኢኻ። ምኽንያቱ ኣብ ልዕሊ ፖሊስ ዝገበርዎ ዘስካሕክሕ እዩ። ኢንፋክት ኣብቲ ቤት ፍርዲ ገለ ካብቶም ነቲ ኩነታት ዝረኣዩ ፖሊስ፣ ሓደ ካብኣቶም ወዲ 22 ዓመት ክዛረብ ከም ዝተሸገረ፣ ኣዝዩ ክሳብ ሕጂ ኣብ ህይወቱ ተረጋጊኡ ክኸይድ ከም ዘይከኣለ ዝገልጽ ሓበሬታ ኣሎ። Stuttgart Hallschlag. The Stuttgart Bad Cannstatt District Court should not have imposed more than 4 years in prison, as the prosecution had demanded in its plea. The regional courts are responsible for sentences greater than 4 years. When announcing the high verdict on Thursday evening, the judge also wanted to send a signal. Conflicts between foreign groups should not be carried out on the backs of the police. Court sees 29-year-old as ringleader. The trial began a good hour late, but only because the interpreter had to be replaced, not because of the እቲ ዝተገበረ ኩነታት ኣብ ልዑል ሴኪሪቲ ዘለዎ ቤት ፍርዲ እዩ ነይሩ። ከምዚ ትርእይዎ ዘለኹም እዚ ሰብ እዚ ተፈሪዱ ዘሎ ቀዳማይ ነቲ ምድርባይን ነቲ ሕማቕ ተግባራትን ዝመርሐ ሰብ እዩ ዝበሃል ዘሎ። 4 ዓመት ውሒድዎ ኢሉ እቲ ናቱ ዲፈንዳንት ክዛረብ ከሎ ገበኑ ውሑድ ስለ ዝኾነ ኣይኮነን፣ ከምኡ ዝበለ ከይትጋገዩ። ዝኣክል ስእሊ መረጋገፂ ንሱ ምዃኑ ነቲ ዝገበር ነቲ ተገበረ ተግባር እዚ ሰብ እዚ ምዃኑ እኹል ኤቪደንስ ኣይረኸብናን ኣለና፣ ወይ ከዓ እቲ ስእሊ እቲ ቪድዮ ንሪኦ ዘለና ልክዕ ብልክዕ ንዑ ኣየመልክትን እዩ ስለ ዝብሉ ዘለዉ ደኣ እምበር እቲ ገበኑ ውሑድ እዩ፣ ትሕቲ እዚ ክፍረድ ኣለዎ ኣይኮነን እቲ ሕቶ። It's gonna be እቲ ዳመጅ ወሪዱ ዘሎ፣ እቲ ዕንወት ናይ ቁጠባ ወሪዱ ዘሎ፣ እቲ ቦታ ክሳብ ሕጂ ተበላሽዎ ዘሎ ኣብ ዝባኖም እዩ። ናይዚኦም ህይወት ተበላሽ እዩ። እቲ ዘሐጉስ እዚኣቶም እምኒ ደርብዮም ህይወት፣ እቲ ዘሐጉስ ኣይኮነ፣ እቲ ዘሕዝን በዓል እዚኣቶም እምኒ ደርብዮም ኣብ ሽግር ክኣትዉ ከለዉ ኮፍ ኢሎም ኣብ ዩቱብ ዝላገጹሎም ዝነበሩ ሰባት ትግራይ ትዕወት ኣብ ዘለዎ ዝመጡ ኣብ መጨረሻ ኣብ ዒራዒሮ እኳ እዮም ዝሓቁ፣ ኣብ ስደት እኳ እዮም ዝጠፍኡ። ሰዓርካያ ደርጊ የላን። ተሃናጊርካ፣ ምስ ህዝቢ ትግራይ ተሃናጊርካ ኢኻ ኣምፂኻ። በይንኻ ዝሰዓርካዮ ነበር የለን፣ የለን። በይንኻ So እዚ በዓል እዚ ገንዘቦም ኣኻዕቢቶምሎም፣ ሃብቲሞም፣ ገዛውቲ ገዚኦም፣ ገንዘብ ገይሮም። ዩቱብ እንተዘይነብር ነይሩ እንዳ ጓሓፍ እዩ ምሰርሐ ነይሩ። ካልእ ሞያ ዝተምሃሮ ትምህርቲ ዝሰማዕናዮ የብልናን። ካብቲ ዘረብኡ ንሰምዖ ድማ ካብ ኣፉ ጓሓፍ ክወፅእ ኢና ንርኢ። ስለዚ እንዳ ጓሓፍ እዩ ክሰርሕ ዝኽእል። ስለዚ ኣብ ውሽጢ ጓሓፍ ስለ ዘሎ ጓሓፍ ጥራይ ከውፅእ ዝኽእል። እንዳ ጓሓፍ ድማ እንዳ ጓሓፍ እዩ ቦትኡ። እንዳ ጓሓፍ እዩ ክሰርሕ ዝኽእል ነይሩ። ካልእ ኦፊስ ከመሓድሮ ዝኽእል ወይ ከዓ ካልእ ትካል ከመሓድሮ ዝኽእል ዓቕሚ የብሉን። ስለዚ በዓል እዚኣቶም እቲ ዓወት የመዝግብ ኣሎ እዚ መንእሰይ፣ ግንባራት የፍርስ ኣሎ፣ ንባዕሎም ኮፍ ኢሎም ኣብ መዓልቲ ሽዱሽተ ቪድዮ ነናይ 2 ሰዓት እናገበረ፣ ንገሊኦም ኣብ ሓዊ ይእቱ፣ ንገሊኦም ድማ ኮፍ ኢሎም ኣብ ርእሶም ቫይረስ ኣብ ርእሶም ጓሓፍ ናቱ እናሰምዑ ህይወቶም ከም ዝበላሾ ገይርዎም ኣሎ። መንእሰያት ድማ እዚ ኩሉ ጅግንነት ተፈፂሙ ዝብሎም ዘሎ በብሓደ እስር ቤት ክኣትዉ እዮም። ኣብ ምንቲ ምንታይ? ሚኒንግለስ፣ ዋላ ሓንቲ ትርጉም ዘይብሉ ጉዕዞ፣ ዋላ ሓንቲ ትርጉም ዘይብሉ። በዓል ንሱኸ እስር ቤት ሓንቲ ለይቲ እውን ኣያተውን። ሓንቲ ለይቲ እንተኣትዮም እውን ከፊሎም ክወፁ እዮም። ምክንያቱ ብዋጋ ናይዚኦም መሳኪን ገንዘብ ስለ ዝገብሩ ዘለዉ ኣብ ዩቱብ ኮይኖም። So life is like that። እንድሕሪ ዘይለቢምካ መላገፂ ናይ ለባማት ኢኻ ትኸውን። እዚኣቶም ብምዃኖም እቶም ለባማት ናይቲ ግሩፕ ድማ የተሓሳስበካን የሕዝነካን። ንመለስ። of visitors out of fear of renewed riots. The district court had moved the session to the high security courthouse in Stuttgart Stammheim. In the end, there were more police officers standing in front of the building to protect the proceedings than there were listeners in the hall, possibly also because of the public transport strike in the state capital. The 29-year-old Eritrean did not comment on the person or the matter and followed the proceedings largely without moving. In the end, the judge even accused him of smiling for a long time. The prosecution had accused the man of wanted to send a signal. Court should not have imposed not be carried out on the backs of the police. እቲ ዘሕዝን እዚ ሰብ እዚ፣ እዚ ወዲ 29 ዓመት ተፈሪዱ ዘሎ 10 ዓመት ኣብ ጀርመን ዝገበረ እዩ። ኣብቲ ግዜ ፍርዲ ሲ እቲ ዳኛ እንታይ ኢላ ከሲሳቶ? ፍሽኽ ክብል ነይሩ ኢላቶ። ክሳብ ክንደይ በቲ ዝገበሮ ጣዕሳ ከም ዘይብሉ። እዚ ኸዓ መሊሱ ነቲ ገበኑ ዘኽብድ እዩ። ስለዚ እዞም ሰባት እዚኣቶም ክሳብ ክንደይ እቲ ዝገበርዎ ንፖሊስ ማለት እዩ፣ ሓሳባቶም ንኤርትራውያን ድዮም ክቐትሉ ሓሲቦም ነይሮም? ኣይሰለጦምን ኮይኑ እምበር ኣብ ልዕሊ ፖሊስ ዝገበርዎ ግን ክሳብ ክንደይ ከም ዘይተሰምዖ፣ ሕጊ ምፍራሱ ክሳብ ክንደይ ከም ዘይተሰምዖ ፍሽኽ እናበለ እየ ርእየዮ ብምባል ፈራዲ ዳኛ ድማ ከም ሰብ ስምዒት ከም ዘለዎ ክትፈልጥ ኣለካ። ፍሽኽ ክብል ተሪኻዮ ናይ ጣዕሳ ምልክት ናይ ገለን ተሪኢልካ ከሸላሸለልካ ክእል እዩ። ናይዚኣቶም ግን መሊሱ ክገድድ ዝኽእል ኩነታት ምዃኑ ኢና ንፈልጥ። ንቐጽል እስከ ንእሽተይ ንስማዓዮ፣ ድሕሪ ኣብ ካልእ ክሰግር እየ። In the summer, he was said to have broken up the concrete base of a construction fence and a paving stone weighing a good 3 kilos police officers threw it and thus initiated the wave of violence. The defense had pleaded for acquittal. They doubted that the photo and video material could clearly prove the defendant's actions. It is also unclear what role the Eritreans loyal to the regime played. The judge rejected these. ከምዚ ድዩ? ኣይፈለጥኩን ነይረ፣ ኣይፈለጥኩን ነይረ ክትብል ኢኻ ጽባሕ የዳው ምስ ሰመረ፣ የዳው ምስ ሰመረ። ፍርሒ ክሕዘካ ሽበራ ራዕዲ፣ ሽበራ ራዕዲ። ይዝንብየካ ኣሎ ሚዛን ህዝባዊ ፍርዲ፣ ሚዛን ህዝባዊ ፍርዲ። እንታይ ዝብል? ሕነ እኮ ይፈድዩ እኮ ኣለዉ። ባዕሎም ኤርትራውያን እቶም ደለይቲ ፍትሒ እኮ ሕነ ይፈድዩ ኣለዉ። እቲ ትግራዋይ ዝበፅሖ በደል እውን እኮ፣ እቲ ኣብ ትግራይ ዝተፈፀመ በደል እውን ዕዳና እዩ ኢሉ እዩ ዝወስዶ። ንትግራይ ሕነ ትፈድዩላ። ሕነ ምፍዳይ ዝበልክዎ እዚ እያ። ክፍደ እዩ እቲ ሕነ ዝበልክዎ ብትግራዋይ ጥራሕ ኣይኮነን፣ ብኤርትራዊ እውን እዩ ክፍደ። ሕነ እዩ ዝፍደ ዘሎ። ብመን? ብኤርትራዊ፣ ብደላይ ፍትሒ ኤርትራዊ ማለት። ትግራይ ዓብዪ ሕነ ምፍዳይ እዩ። ሕንኡ ተፈድዩ ኣሎ። So እቲ ትግራዋይ ጥራሕ ኣይኮነ ሕነ ክፈዲ ክብል ዘለዎ፣ ኣጆኻ ህዝቢ ትግራይ ሕነ ክንፈድየልካ ኢና ዝብሎ ኤርትራዊ እውን ክህሉ። So እዚ እውን የንፀባሪቕ ነይረ ኣብቲ መድረክ። ጽቡቅ፣ ብጣዕሚ ብጣዕሚ ጽቡቅ። I think ኣገደ There's torture which happens in the context, and all this brings us to say that all this is crime against humanity. There is a possibility that crimes against በዓል እዚኣ ናይ ሂውማን ራይትስ ተባሂሎም ኣብ ኤርትራ ከይዶም ኣይፈልጡ፣ ኩነታት ናይ ኤርትራውያን ዘይርድኦም፣ ብዛዕባ ኤርትራ ሕማቑ ኣብ ዝሓለፈ ክንደይ ቪድዮታት ኣምፅኤልኩም። ናይ CIA መሳርሒ ንሓንቲ ሃገር ከተጥቅዓ ድሌትካ ክትገብራ ተኮይንካ ቀዳማይ ፕሌይሊስት ናቶም ወይ ከዓ ቀዳመይቲ ምክንያት ሂውማን ራይትስ ትብል ኣርእስቲ እያ። The same human rights እስራኤል ኣብ ቃዛ ህፃናትን መንእሰያትን ክትጨዊ ከላ ዝዛረብ ኣካል የለን። UN 10 ግዜ ተጋብዩ ነቲ ኣብ እስራኤል ኣብ ቃዛ ዝግበር ዘሎ ክውስን ኣይከኣለን። For some reason ኣብ በዓል ኤርትራውያን ክኸውን ከሎ ግን መልሓሶም 6 ሜትሮ ብምዃን 1000 ግዜ ኣንጻር ኤርትራ ዝዛረቡ፣ ኣንጻር ኤርትራ ዝሰርሑ ንፈልጦን ብዙሕ ግዜ ዝደጋገም ሓቅን እዩ። እዚ ድማ እቶም ከም መረጋገጺ ወይ ከዓ ንጭብጢ ዝጥቀምሎም ድማ በዓል እዚኣቶም ነዚኦምን መሳርሕቶምን እዮም። ዘሕፍር መንነት ኮይኑ እንተሎ ኤርትራዊ። Madam Assistant Secretary General, Excellencies, colleagues, ladies and gentlemen. Eritrea has been a victim of this politicized and selective mandate for the last 12 years, a mandate that continues to be part of a failed attempt to achieve a self-fulfilling prophecy of human rights crisis through vilification, extortion of pressure, and diversion from nation-building efforts. Despite that, Eritrea has responded to continuous out-of-context, politicized, and oftentimes ኤርትራ ኣብ UN ብዙሕ ክሲ ሰብኣዊ መሰላት ትጥሕስ ኣላ፣ ብዙሕ ነገራት ክሲ ከም ወትሩ ዝደጋገም ኣብ ሂውማን ራይትስ ተገይሩ ነይሩ። ወኪል ናይ ኤርትራ ድማ ኣብኡ ግብረ መልሲ ዝሃቦ ንኤርትራ ዝቕፅል ቀፃሊ ካምፔይን ፀለመ ኣብ ልዕሊ ኤርትራ ዝግበር፣ ኣብ ኤርትራ ግህሰት የለን ወይ እዚ የለን ኣይኮነን ትሕቶ። መን እዩ ኸ ዘይብሉ? ዓይነይቲ ሃገር እያ ኸ ዘይብላ? ኣሜሪካ ዶ ኣይኮነትን ሓቂ ንዘውፀአ እቲ ጁልያን ኣሳንጅ ዝበሃል መስገደል ገይራትሉ ዘላ ኣብ ዓዳ? ኣብ ዓዳ ንኽመፅእ መሊሱ ንኽእሰር ኣብ ዓዲ እንግሊዝ ከሎ ኣረኻኺባትሉ ዘላ። ስለዚ እቲ ሂውማን ራይትስ ዝብልዎ ነፍሲ ወከፍ ሃገር ነናታ ራይትስ እዩ ዘለዋ። ኣሜሪካ ልዕሊ ካልኦት ናይ ካልኦት መሰላት ክንዲ ኣሜሪካ ዶ ሕማቕ ዝገብር ኣሎ እዩ? ኪድ እንዶ ሱርያ ራይዋ፣ ሊብያ እንዶ ራይዋ፣ ኣሜሪካ ዶ ኣይኮነን ከምኡ ገይራቶ? እሶም ከ ሰብ ኣይኮኑን ድዮም? እቲ ራይትስ ዝበሃል ኣብኣቶም ኣይሰርሕን እዩ፣ ኣብ ኤርትራ ጥራይ ዝሰርሕ? ኤኒወይ፣ ኣብዚ ለንቀነ ቻይና ንኤርትራ ዝድግፍ መልእኽቲ ውፅኣ ኣላ፣ እናሰማዕኩሞ ፅንሑ። ካብ serious allegations. Today, rather than delving into the substance of these reports, we wish to underscore several crucial points. First, we'd like to reiterate our full commitment to the promotion and protection of human rights in its broadest dimension. This commitment lies at the heart of our So ከምዚ ንሪኦ ዘለና የማነ ገብረ መስቀል ኣብ ትዊተር እውን ፅሒፍዎ ነይሩ። እንታይ ኢሉ ፅሒፉ ነይሩ? ቻይና ግብረ መልሲ ሂባ፣ ንሳ ድማ እቲ ሂውማን ራይትስ ዝበሃል ናይ UN መሳርሒ ናይ ፖለቲካዊ ኣጀንዳታት ናይ ሃገራት ብምዃን ኣብ ልዕሊ ኤርትራ ይኹን ኣብ ልዕሊ ካልኦት ሃገራት ንዝግበር ቻይና ከም ትነፅጎን ከም ዘይተሓባበሮን። ተመሳሳሊ ንቻይና እውን 10 ግዜ ከምዚ ጌርኩም ከምዚ ጌርኩም ይብልዎም፣ ኣብ ነፍሶም ግን ንነፍሶም ክሓቱ ዘይክእሉ ልዕልና ሕጊ ዘለዎም ኣሜሪካ ንዓ ዘይምልከት ኩነታት ገይራ እያ ትኸስስ፣ ንካልኦት ሃገራት ትኸስስ፣ ንሳ ግን ክትክሰስ ኣይትኽእልን እያ። እቲ ኩሉ ኣብ ፅርግያ ተጓሒፉ ዘሎ ኣሜሪካዊ ሰብ ዶ ኣይኮነን? መሰል የብሉን፣ ሂውማን ራይት የብሉን፣ ንሱ ኣይምልከቶን እዩ እቲ ራይትስ። እዚ ኩሉ ኣብ በዓል ሱርያ፣ ኣብ በዓል ኢራቅ፣ ኣብ ኣፍጋኒስታን ዝወረደ ሲ ኣይክሰስን እዩ ኣሜሪካ፣ ናብ ቤት ፍርዲ ኣይትቐርብን እያ። እቶም መራሕቲ ሽዑ ዝገብሩ ዝነበሩ ኣይክሰሱን እዮም። ብዘይ ዝኾነ ይኹን ጭብጢ ንኤርትራ ን9 10 ዓመት ኣጊድካያ ነርካ፣ ቤት ፍርዲ የለን ናቱ። ስለዚ whatever happens ኣብ ኤርትራ ክንዱ ወይ ካብኡ ዝገድድ ኣብ ካልእ ዓለም ከም ዘሎ ክትፈልጡ ኣለኩም። ሲምፕል ኤግዛምፕል ክበኩም፣ እቲ ናይ ምናልባት ኣብ ቪድዮ ኣብ ካልእ ግዜ ኣቕሪበልኩም ነይረ፣ ከድኩም ረይዋ። ኣብ 2013 እታ መርከብ ምስ ተቓፀለት ኤርትራ ዜጋታታ ምቕባል ኣብያ፣ ከምዚ ኮይኖም ኣይቅበሉን እዮም፣ ብኦም ላጫ ይፃወቱ ኣለዉ። ኖ ኤቪደንስ፣ ሓሶት እዩ እዚ። እቲ ሚድያ ባዕሉ ፈብሪኹ ዝሰርሖ ዝነበረ ድራማ ምዃኑ መንግስቲ ኤርትራ ብተደጋጋሚ ከም ዝሓተተን ተቐባልነት ከም ዝሰኣነን ዝገልፅ ቪድዮ ሰሪሐልኩም ኣለኹ። ከድኩም ረይዎ፣ ምናልባት ግዜ እንተረኺበ መሊሰ ከስምዓኩም እየ። So ቻይና እንታይ ትብል ኣላ ኣብዚ? እዚ ናይ ሂውማን ራይትስ ከም መፃወቲ ፖለቲካኹም ኣይትጥቀሙሉ ንዝብል የማነ ገብረ መስቀል ድማ መሊስዎ ነይሩ። ዝነኣድ ተበግሶ። ከምኡ ድማ ቻይና እቲ ዩኒላተራል ኣሜሪካን ኤሮጳን በይነን ብዘይ ናይ UN ደገፍ ኣብ ልዕሊ ኤርትራ ኣውሪደንኦ ዘለዋ እገዳ ክለዓል ኣለዎ ዝብል መልእኽቲ ድማ ኣመሓላሊፋ። እዚ ድማ ፅቡቕ መልእኽቲ። መን ቬቶ ፓወር ኣለዎም፣ ግን ናይ UN እንተዝኸውን ካልእ ምኾነ ነይሩ። እዚ ግን ዩኒላተራል ኣሜሪካን መሻርክታን ብፅልዋ ናታን ዝገበረቶ እገዳ ስለ ዝኾነ ብቐሊሉ ክለዓል ኣይክእልን እዩ። ግን እቲ ከምዚ ዝብል ድምፂ ምህላው እውን ንባዕሉ ሓጋዚ እዩ። ኣብ UN ገለ ካብተን ፐርማነንት ሜምበርስ ከምዚ ኢለን ክድግፋኻ ከለዋ ንሱ እውን ሓጋዚ እዩ። ስለዚ ኣብ ልዕሊ ኤርትራ ዝግበር ዘሎ፣ ዝተገበረን ዝግበር ዘሎን ክትዝክሮ ከለኻ ከብድኻ እዩ ዝበልዓካ። እቶም ከምኣ ዝገብርዋ ዝነበሩ ንክፍኣት ናይ ኤርትራውያን ዝኸዱ ግን For her part, she referred to the criminal record of the man who ንህዝቢ ኤርትራ ኣምላኽ እዩ ፍትሒ ዘውፅኣሉ መብዛሕትኡ ግዜ። እዞም ኩሎም መንግስታት ናይ ኤውሮጳ እዚ ኩሉ ገበን ክፍፀም ከሎ ግፍዒ ኣብ ልዕሊ ኤርትራውያን፣ ሕጋውያን ኤርትራውያን ኣብ ልዕሊኦም ዝግበር ዝነበረ ዕሽሽ ኢሎም እዮም ዝሓልፍዎ ነይሮም። ሸለል ኢሎም ክኸድዎ እዮም ደልዩ ነይሮም። ኣብ ነብሶም ስለ ዝመፆም ሕጂ ግን እቲ ኩነታት ናብ ነብሶም ስለ ዝተቐየረ ግብረ መልሲ ክቡን ሕማቕ ማእሰርቲ ክኣስሩን ይፍትኑ ኣለዉ። ባይ ዘ ወይ ኣብ ዘለንቀነ ኢንተርፖል እቲ ናይ ዝለዓለ ናይ ፖሊስ ናይ ገበናት ዘፃሪ ኣካል ናይ ፖሊስ ናይ ዓለምና ኤርትራ ኣትዩ ምስ ፖሊስ ናይ ኤርትራ ርክብ ገይሩ ኣሎ። ስለዚ እቲ ዝተፈላለየ ወረቓቕቲ ኣደነጋጊሩ ዘሎ ድዩ፣ ብሽም ኤርትራ ካልእ ዝሽቅጥ ዘሎ ድዩ፣ እቲ ኩነታት ክጻረ ከም ዝኽእል፣ እቲ ኢንተርፖል ኤርትራ ኣትዩ ስለ ዘሎ እቲ ኩነታት ናብ ካልእ ኩነታት ክምዕብል ከም ዝኽእል ምግንዛብ የድሊ። ሓንቲ ኣብዚኣ ምናልባት ከርእያ ደልየ ዘለኹ ክልተ ሰለስተ ቪድዮታት ኣለዋኒ። መጀመርያ ግን እስከ ነዚኣ ንስማዕ፣ ቅድሚ ሕጂ ዝተገበረት ቪድዮ እያ። ገበን ተኸሲሶም ኣብ ትሕቲ ቀይዲ ዘለዉ ብትሕቲ ቀይዲ ኣለዉ። ካልኦት ዝውሰኹ ተልዮም፣ እቶም ብገበን ተኸሲሶም ኣብ ትሕቲ ቀይዲ ዘለዉ ብትሕቲ ቀይዲ ኣለዉ። ካልኦት ዝውሰኹ ተልዮም ክውሰኹ እዩ። ካልኦት ዝውሰኹ ተልዮም ክውሰኹ እዩ። ገናዩ፣ ገናዩ። ገና ኣብ ደገ ተሓቢኦም ዝተረፉ ስለ ዘለዉ፣ ንሕና ኣብ ደገ ክኸይድ ዝኽእል ነዊሕ ኢድ የብልናን፣ ግን ብሕጊ ተሓተቲ፣ ብሕጊ ተሓተቲ ኣብ ደገ ከም ዘለዉ ክፍለጥ ክከኣል ኣለዎ። ገናዩ፣ ገናዩ። ዋና ዕላማ ናይዚ ጉዳይ እዚ ኣብ ውሽጢ ኤርትራ ኮራፕሽን ወይ ብልሽውና ዝበሃል ምጥፍፋእ ናይ ሰበ ስልጣን መንግስቲ ይኹን ዘይሰበ ስልጣን መንግስቲ፣ ናይ ሰበ ስልጣን መንግስቲ ይኹን ዘይሰበ ስልጣን መንግስቲ እግሩ ከም ዘይረግጽን ሱር ከም ዘይሰድድን ምግባር ዝተጀመረ ቃልሲ ጽባሕ ድሕሪ ጽባሕ ወይ ትማሊ ዝውዳእ ኣይኮነን፣ ቀጻሊ እዩ። ደምናን ክብረትናን ግዜናን ዝሰዋእናሉ ሃገር ሕጂ ናይ ኣዛብእ ኛምኛም፣ ናይ ኣዛብእ ኛምኛም ከጥፍኦ ኣዒንትና ዓሚትና። ኤሪትሪያ፣ ኤሪትሪያ። ሻምኪቱ ሕድሩ ህፃናት ኣልባብና፣ ክባኣቱ ኣርዌና ኪምንደምና። እተፈተኹም ህዝቢ ናጽነት፣ እተፈተኹም ሰራዊት ናጽነት፣ 81 ዓመት መሊኤ። ካብዚኣተን ነዘን ዳሕረዎት ዘለዎ ዳርጋ ናይ ኣደባባይ ምስጢር እዩ። ኣብዚ መዳይ እዚ ከዓኒ ንሕና First of all, the Eritrean government has the right to employ its own people for whatever reason it is, as long as it does things legally, okay? እዚ ክንፋለጥ ኣለና። መሰል ኣለዎ እቲ መንግስቲ እየ ዝብለካ ዘለኹ። Okay? And this is not to fight the government at, man. You better go to Eritrea and fight there. Throw stones in Eritrea. ሃገራዊ መንነት ካብ ሃገር እዩ ዝመጽእ። ሃገር እንታይ እዩ? ሃገር ኩላትና ንርድኦ እዩ፣ ተንኪፍና ክንሓልፍ ጥራሕ እዩ። ኣብዚ ሕጂ ዘለናዮ እዋን ናይ ታሪኽ መልክዕ ኣወዳድባ ህዝብታት ኣብ ሃገራት እዩ። ኣብ ቀቢላ ኣይኮነን፣ ኣብ ብሄራት ኣይኮነን፣ ኣብ ኮማት ኣይኮነን፣ ኣብ ኣውራጃ ኣይኮነን፣ ኣብ ሃገራት እዩ። እዚ ኸኣ ውጽኢት እኩብ ንቕሓት ደረጃ ናይቲ ህዝቢ እምበር ምርጫ ከም ዘይኮነ ክፍለጥ ይግባእ። እዚ ማለት ከኣ ኣብ ዘለናዮ እዋን ናይ ታሪኽ ንሓደ ህዝቢ ውሑስ ውሕስነት ዘለዎ ጸጥታ፣ ከምኡ ኸኣ ሃብትን ጸጋን ክህብ ዝኽእል ፖለቲካዊ ኣወዳድባ እቲ ኣብ ሃገራት ዝተሰረተ ጥራይ እዩ። እተን ቅድም ንሃገር ሰጊረን ዝኸዳ ጽቡቕ ኣለዋ። ኣሜሪካ ሓንቲ ካብተን ቀዳሞት ብሃገር ዘይሓሰበት እያ። ነተን ኩለን ንኣሽቱ መጀመርያ ተኣኪበን በበይና ዶ ንኹን፣ ከምዚ ዶ ንኹን፣ ሰሜን ዶ ደቡብ ክበሃል ከሎ ሓንቲ። ስለዚ ብዙሓት 50 ዝኾና ኣብ ሓንቲ ኮይነን። እዚአን መጻኢ ዕድል ናተን እዩ። እንታይ 50 ብሓንሳእ ተኣኪበን ክኸዳ እሞ ሃገር ከቑማ ተኽኢለን ዓብዩ ሃገር ደረጃ ንቕሓት እዩ። ድልየት ኣይኮነን። ሓደ ብዛዕባ ኣውራጃ ዝዛረብ፣ ብዛዕባ ቀቢላ ዝዛረብ፣ ብዛዕባ ማይ ቤት ዝዛረብ ፈትዩ ኣይኮነን። ንቕሓት እዩ። ነዚ ክሰግሮ ስለ ዘይከኣለ ጥራሕ እዩ። ነዚ ክሰግሮ ከኣ ብዙሕ ሓገዝ ዘድልዮ፣ ከምኡ ስለ ዝኾነ ከኣ እቲ ናይ ምንቃሕ፣ ናይ ፖለቲካ፣ ናይ ገለ ስራሕ ዝበሃል ብዓቢኡ ንዓኻትኩም ምልከተኩም ይኸውን። ናብኡ ክትበጽሕ ከኣ ብዙሕ መስዋእቲ ኢኻ ትኸፍል። እቲ ንቕሓት ጥራሕ ትምህርቲ ኣይኮነን። ትዕንቀፍ፣ ትወድቕ፣ ትትስእ፣ ድሕሪኡ ጥራሕ እዩ ዝመጽእ። ኤሪትሪያ፣ ኤሪትሪያ። ሻምኪቱ ሕድሩ ህፃናት ኣልባብና። ክጽዋዕ ዘድልዮ ኣይኮነን። ናይ ናጽነት ህላወ ወይ ዘይህላወ እዩ። ህላወኡ ካብ ተረጋገጸ፣ ብወጻእተኛታት ምምራቑ ዘይምምራቑ ብሓቂ ጫሌዳ ነገር ወይስ ጓል ነገር እዩ። ህዝቢ ኤርትራ ባዕሉ ብገዛእ ቅልጽሙ እዩ ዘውዲ ደፊኡ ዝርከብ ዘሎ። እግዚኣብሄር ከኣ ባሪኹሉ እዩ እሞ፣ ነዛ ዘውዲ እዚኣ ዝትንክያ ወይልኡ። So፣ ከምዚ ዝረኣናዮ ሎሚ፣ እዚ ኩሉ ሕማቕ ኣብ ልዕሊ ኤርትራ ዝተሓሰበ፣ ኣብ መወዳእታ ሕማቑ ንሕማቕ ዝሓስብን ዝገብርን ዝነበረ፣ እቲ ሕጊ ኣረኻኺብሉ፣ ንዑ ፈሪድሉ ኣሎ። ኤርትራ ድማ ኩሉ ግዜ ንቕድሚት። ኣብ ልዕሊ ኤርትራ ካብ ነዊሕ እዋን ሕማቕ ይሕሰብ፣ ሕማቕ ነገራት ይትለም። ነቶም ሕማቕ ዝሓስቡ ዝነበሩ ግን ኣብ ልዕሊኦም ክምለስ እቲ ሕማቕ፣ እቲ ክፋእ፣ እቲ ዝሓሰብዎ ተንኮልን ክፍኣትን ኣብ ነብሶም ክምለስ ጥራይ ኢና ንርኢ ዘለና። ስለዚ ሓንቲ ኣነ ክብላ ዝደሊ ኣብዚ እዋን እዚ ንቕድሚት ንጠምት። የስ ብድሆታት ነቲ ሃገር ዘጋጥማ ዘሎ ብድሆታት ፀገማት ቀሊል ከም ዘይኮነ ኩልና ኢና ንፈልጦ። እዚ ግን ጠጠው ከብለካ የብሉን። ኩሉ ግዜ ነቲ ዘሎ ፀገማት ኪንኡ ሰጊርካ ምዃኑ እቲ ዓወት ብቐሊሉ ክብፃሕ ዝኽእል ጉዕዞ ወይ ከዓ ዓወት ከም ዘየለ ድማ ክርዳእና ኣለዎ። እቶም ንዓይ ከተውድቑ ወይ ተመሊሰ ነቲ ቀደም ከምዚ ትብል ነርካ ናይ ቀደም ገለ ዶኩመንት ምፂኹም ምናልባት ሓሳብኩም ቀይረ ኢና ትብሉ ዘለኹም ትደኽሙ ኢኹም ዘለኹም። እቲ ቀደም ዝገብሮ ዝነበርኩ እዩ ዘጠዓሰኒ፣ እዚ ሕጂ ዝገብሮ ዘለኹ ኣይኮነን። በዚኣ ጥራይ ክውድእ። እቲ ቀደም ዝገብሮ ዝነበርኩ ዝደለኹም ኩዒትኩም ኣውፁ። It doesn't matter። ኣነ ኣብዛ ሕጂ ዘለኹዋ ዝርድኣንን ክገብሮ ዝኽእልን ክብሎ ዝኽእልን ንዓይ ዝስምዓኒ ይዛረብ ኣለኹ። ንሱ እዩ ድማ ዕጋበት ዝበኒ። ዝደለኻ ክትገብር ድማ እንሆ ፈረስ እንሆ ሜዳ እናበልኩ ክገድፍ እየ። ናይ ሎሚ ኣርእስቲ ኣብዚ ክንውዲ ኢና። ላይክ ግበሩ፣ ሰፖርት ግበሩ። ናትኩም ደገፍ ወትሩ ኣገዳሲ እዩ። ምስዚኣ መልእኽቲ ክገድፈኩም። ኣብ ምዕቡል ዓለም ተሰዲድና ዘለና ክንክተሎ ዘለና መንገዲ ክነግረኩም እየ። መጀመርያ እቲ ሒዝናዮ ዘለና ወረቐት ተመኒኻ ትረኽቦ ወረቐት ኣይኮነን። ስለዚ ዕድል ናይ ትምህርቲ ንኽትምሃር ኣብ ዩኒቨርሲቲ ይኹን ኣብ ኮሌጅ ከይድካ ክትምሃር ዕድል ተኸፊትልካ ኣሎ። ተጠቐመሉ። እሱ እንተዘይረኺብካ ድማ ኣብ ኢንተርነት ተጠቒምካ ተምሃር ኢኻ። ቁፅሪ 2፣ ኣብ ስደት ስለ ዘለኻ ኣብቲ ዘለኻዮ ዓዲ ኣብ ስቶክ ማርኬት ኢንቨስት ክትገብር፣ ኣብ ክሪፕቶ ኢንቨስት ክትገብር ዕድል ኣለካ። ኣብ ኣፍሪቃ ዘለዉ ሰባት ብዙሕ ግዜ ዘይረኽብዎ። ተጠቐመሉ። ገንዘብካ ኣብ ክንዲ ኣብ ባንኪ ኣብኡ ኢንቨስት ኮይኑ ከም ዝዓብየልካ ግበር። ሳልሳይ ድማ ገንዘብካን ክእለትካን ኣቀናቢርካ ናብ ኣፍሪቃ ከይድካ ትካል ድዩ ገዛ ድዩ ንኽትሃንፅ ውጥን ግበር። ነዚ ክሕግዝ ዝኽእል ዝተፈላለየ ኮርሳት ኣሎ።